ሎም ዓድና ብፋፃ ክእክበኩም ኢሉ እግዚኣብሔር። እና ኣምላኽ ኩሉ ግዜ ሰንበት ሰንበት ይእክበና ኣሎ። ከምዚ ናሆም ሓውና ዝበሎ፣ እዚ እግዚኣብሔር እዩ ዘእክበካ፣ ባዕልኻ ኣይትእከብን ኢኻ። ኣምላኽ ይመስገን። እና ኣምላኽ ስለ ምሕረቱ፣ ስለቲ ንዘለኣለም ዝነብር ምሕረቱ ስሙ ይባረኽ። እግዚኣብሔር ሰናይ። ሃሌሉያ። ንእሽተይ ክንጽሊ እሞ ብዛዕባ ፍርሓት እግዚኣብሔር ክንመሃር ኢና ሎማዓንቲ። ደቀየ ፍርሓት እግዚኣብሔር ክምህረኩምሲ ንዑ ተኣከቡ ኢልዎም። ሎሚ ተኣኪብና ዘለና ፍርሓት እግዚኣብሔር ክንመሃር ኢና። ኣምላኽ ይመስገን። ጎይታ ኣብ ሰማይን ኣብ ምድርን ምሉእ ምልክን ስልጣንን ዘለካ ኢኻ እሞ ነመስግነካ ኣለና። ከምቲ ባርያኻ ዮናስ ኣነ ነቲ ሰማይን ምድርን ንቑጽን ባሕርን ዝፈጠረ ኣምላኽ እፈርሖ እየ ዝበለ እግዚኣብሔር፣ ንስኻ ክትፍራሕ ዝግብኣካ ዓብዪ ኣምላኽ ኢኻ እሞ ጎይታየ፣ ከምቲ ዝግባእ ክንፈርሓካ ክትረድኣና እጽሊ ኣለኹ። እግዚኣብሔር ኣምላኸ፣ እዚ ፍልጠት እዚ ንመሃሮ ምህሮ እግዚኣብሔር ኣምላኸ፣ ኣምላኸ ቃል ክርስቶስ ብኹሉ ጥበብ መሊኡ ይሕደርኩም ከም ዝብል ቃልካ፣ ጎይታ ምስ ምርድኡ ኣብ ውሽጥና ክሓድር ንጽሊ ኣለና። እግዚኣብሔር ኣምላኸ፣ ሃሌሉያ፣ ደቀየ ፍርሓት እግዚኣብሔር ክምህረኩምሲ ንዑ ተኣከቡ ከም ዝብል ቃልካ፣ ጎይታየ ፍርሓትካ ክንመሃር ተኣኪብና ኣለና እሞ ርድኣና። ኣምላኸ ዝደንደነ ልቢ፣ ዝተረረ ልቢ ድማ ንስኻ ምለሶ። እግዚኣብሔር ካባኻ ዝተዘሓጠ ልቢ ምለሶ። ዝሸፈተ ዝኾብለለ ልቢ ምለሶ። እግዚኣብሔር ልብና ናባኻ ይመለስ። ናባይ ተመለስኩም ኣነ እውን ናባኻትኩም ክምለስ እየ ከም ዝብል ቃልካ እግዚኣብሔር ሎሚ ናባኻ ብልብና ምምላስ ይኹነልና። ከምቲ ጥፉእ ወዲ ብልቡ ናብ ቤት ኣቦኡ ዝተመለሰ፣ ብዛዕባ ቤት ኣቦኡ ዝሓሰበ፣ ሎሚ እግዚኣብሔር ኣምላኸ ብዛዕባ ቤት ኣቦና ክንሓስብ፣ ብዛዕባ እቲ ምሉእ ጸጋን ክብረትን ዘለዎ ክንሓስብ ርድኣና። እግዚኣብሔር ኣምላኸ ኩለን መዓልታትና ክንሕጎስ ባህ ክብለናንሲ ኣንጊህካ ጸጋ ጽግበና፣ ኣንጊህካ ዘይቲ ኣፍሰልና፣ ኣንጊህካ ጸጋ ጽግበና። እግዚኣብሔር ኣምላኸ ክነኽብረካ ክንፈርሓካ፣ እግዚኣብሔር ኣምላኸ እቶም ንስምካ ዝፈርሑ ብፁዓን እዮም። እቶም ንስምካ ዝፈርሑ ዓስቢ ኣለዎም። እግዚኣብሔር ከምኦም ክንከውን ርድኣና። ኣነስ ብጻይቶም ንስምካ ዝፈርሑ እየ ክንብል ርድኣና። ጎይታ ይርድኣና። ኣምላኸ ኣብ ቅድሜኻ ኣብ ቅድሚ መሰውኢ ኣለና። ብኹሉ ደግፈና። ስለ ምሕረትካን ጸጋኻን ተመስገን። ብስም ጎይታና የሱስ መድሓኒና ኣሜን። እግዚኣብሔር ይባረኽ። የሱስ ጎይታ እዩ። ካብ ምዕራፍ 28 ኢዮብ ኢና ክንጅምር ሎማዓንቲ። ኢዮብ ምዕራፍ 28 ብዘሎ ክነንብቦ ኢና። ድሕሪኡ ካብኡ ሓሳባት፣ ክልተ ሰለስተ ሓሳባት ወሲድና ክንዛረብ ኢና። ከምኡ እንዳበልና ክንቅጽል ኢና። ክብሪ ንኣምላኽ ሰማይ ይኹን። እንተገንጺልኩማ እታ ምዕራፍ ደስ እያ ትብለኒ፣ ምኽንያቱ ኣዝዩ ሃብታም ዝኾነ ትሕዝቶ እዩ ዘለዋ። እታ መዕጸዊታ ድማ እሳ እያ እታ ርእስትና ማለት እዩ። ስለዚ ኢዮብ 28 ካብ ቁጽሪ 1 ከንብብ እየ ማለት እዩ። ሃሌሉያ። ንብሩር መበቆሉ ነቲ ወርቂ ዝፈሰሉ ቦታ ኣለዎ ኢሉ። ሓጺን ካብ ምድሪ፣ ኣስራዚ ኸኣ ካብ እምኒ እዩ ዝመኺኹ ዝወጽእ። ሰብ ንጸልማት ወሰን ይገብረሉ፣ ናይ ጸልማትን ናይ ድነ ሞትን ኣእማን ከኣ ክሳዕ መወዳእታ ይምርምሮ። ካብቲ ሰብ ዝነብረሉ ርሒቑ ንታሕቲ ኣዕሚቑ ይኹዕት። ካብ እግሪ ተረሲዖም፣ ካብ ሰብ ርሒቖም ተንጠልጢሎም ይዝንብዩ። ካብ ምድሪ እዩ እንጌራ ዝወጽእ፣ መዓሙቕ ግና ከም ብሓዊ ይግምጠል። እቲ ኣእማና ናይ ሰፊሮስ ስፍራ እዩ፣ ድኹም ወርቂ ኸኣ ኣብኡ ይርከብ። ነቲ መገዲ እቲ ነፋሪ ዘበለ ኣይፈልጣን፣ ዓይኒ ንስሪ እውን ኣይረኣየታን። እቶም ዕቡያት ሰራዊት ኣይረገጽዋን፣ ኣንበሳ እውን ኣይሓለፋን። ሰብ ንኢዱ ናብ እምኒ ብላድ ይዝርግሓ፣ ንኽራን ካብ ሱሩ ይግምጥሎ። ኣብ ውሽጢ ኣኻውሕ ነዃላት ይነድል፣ ዓይኒ እውን ኣብኡ ክቡር ዘበለ ትርኢ። ንመገዲ ማያት ከይነጥብ ይዓብሶ፣ ንስውር ነገር ናብ ብርሃን የውጽኦ። ግናኸ ጥበብሲ ኣበይ እያ ትርከብ? ምስትውዓልከ ኣበይ እዩ ቦታኣ? ዋጋኣ ዝፈልጥ ሰብ የልቦን። እረ ኣብ ምድሪ ህያዋን እኳ ኣይትርከብን። መዓሙቕ ንሳ ኣባይ የላን ይብል፣ ባሕሪ እውን ምሳይ የላን ይብል። ብጽሩይ ወርቂ እኳ ኣይትዕደግን፣ ብሩር ንዋጋኣ ኣይምዘንን እዩ። ብወርቂ ኦፊርን ብኽቡር ዕንቁን ሰፊሮስን ኣይትምዘንን። ወርቅን መረጸንን ኣይመስልዋን፣ ነቓሑ ወርቅን ወርቂ እውን ኣይትልወጥን። ብዛዕባ ኣዕናቕ ክሪስታል ከኣ ኣይዛረብ። ብጥራስ ጥበብ ካብ ሉል ዝበልጽ እዩ። ናይ ኢትዮጵያ ቶጳዝዮን እኳ ኣይመሳሰላን። ብጽሩይ ወርቅን ኣይትምዘንን እያ። እረ ጥበብሲ ካበይ እያ ትመጽእ? ቦታ መስተውዓልከ ኣበይ እዩ ዘሎ? ካብ ዓይኒ ኩሎም ህያዋን ሕብእቲ እያ። ካብ ኣዕዋፍ ሰማይ እውን ክውልቲ እያ። መዓሙቕን ሞትን በእዛንና ወሬኣ ሰሚዕና ኢና ይብሉ። ንወሰናት ምድሪ ዝቋመቶ፣ ነቲ ኣብ ትሕቲ ሰማይ ዘሎ ኩሉ ዝርእዮ ንሱ እዩ እሞ፣ ንመገዳ ዘስተውዕልስ ኣምላኽ እዩ፣ ንቦታኣ ዝፈልጥ ንሱ እዩ። ንሱ ንንፋስን ሚዛንን ምስ ገበረሉ፣ ንማይ ከኣ ብሰፍሪ ምስ መዘኖ፣ ንዝናምሲ ሕጊ፣ ንበርቂ ነጎዳውን መገዲ ምስ መደበሉ፣ ሽዑ ረኣያ እሞ ገለጻ፣ ኣቑሙ እውን መርመራ። ንሰብ ድማ፣ እንሆ ፍርሓት እግዚኣብሔር ንጥበብ እዩ፣ ካብ ክፉእ ምርሓቕ ከዓ ምስትውዓል እዩ በለ ኢሉ ማለት እዩ። ኣምላኽ ዝተመስገነ ይኹን። ሕጂ ኣብዚ ክንመሃሮ ደልየ ዘለኹ እንታይ ኢና ንርኢ ዘለና ኣብዚ? ወርቂ፣ ድኹም ወርቂ፣ ኣዝዩ ክቡር ማዕድናት ዝበሃል ሰብ ይረኽቦ እዩ። ትሕቲ መሬት ከይዱ ድዩ፣ መርሚሩ ተመራሚሩ ድዩ? እቲ ክቡር ዝበሃል ሰብ ክቡር ዝብሎ ወርቂ ይኹን ናይ ኢትዮጵያ ቶጳዝዮን በብዓይነቱ ማዕድናት ዝበሃል ሰብ ከመይ ገይሩ ከም ዝረኸቦ እዚ መጽሓፍ ቅዱስ ይገልጸልና ኣሎ ማለት እዩ። ሓንቲ ግን ቦታኣ ዘይትርከብ ኣምላኽ ጥራይ ዝፈልጣ ቦታኣ ኣላ ማለት እዩ። ንሳ ኸኣ ቁጽሪ 12 ተሪኢኹማ፣ ከምዚ ኢሉ፣ ግናኸ ጥበብሲ ኣበይ እያ ትርከብ? ምስትውዓልከ ኣበይ እዩ ቦታኣ ኢሉ። ነቲ ካልእ ቦትኡ ነጊርና፣ ናይ ወርቂ መበቆል፣ ናይ ብሩር መበቆል፣ ሰፈር ናይቲ ክቡር ዝበሃል ነገራት ቦትኡን መበቆልን ይነግረካ ማለት እዩ። ብዛዕባ ጥበብን ምስትውዓልን ክገልጽ ከሎ ግን ኣበይ እየን ዝርከባ፣ ኣበይ እዩ ቦትአን፣ ስፍረአን ኣበይ እንዳበለ እንደገና ኸዓ ኣብ ቁጽሪ 12 ከምኣ ኢሉ ሓቲቱ ኣሎ። ደጊሙ ድማ እቶም እንስሳ በረኻ፣ ዓይኒ ንስሪ፣ ኣንበሳ፣ ዝኾነ ነገር ዕቡያት እንስሳት ከም ዘይረኸብዎ ምስ ገለጸ፣ ቁጽሪ 20 ድማ፣ "እረ ጥበብሲ ካበይ እያ ትመጽእ? ቦታ ምስትውዓልከ ኣበይ?" ኢሉ እንደገና ይሓትት ኣሎ ማለት እዩ። ስለዚ ቦታ ጥበብ፣ ቦታ ምስትውዓል ጠፊእዎ የለን። ኣብዚ ኣብቲ እንዳ ወርቂ ዘሎ የለን። ምኽንያቱ እቲ ወርቂ ንባዕሉ ናይ ኢትዮጵያ ቶጳዝዮን፣ ሰፊሮስ፣ ክሪስታል፣ ሉል፣ ጽሩይ ውልል እኳ ንዋጋ ኣይምዘንን እዩ። ኩሉ ዓይነት እቲ ክቡር ዝበሃልሲ ክንዲ ጥበብ ኣይመጽን እዩ፣ ክንድኣስ ኣይምዘንን እዩ። ኩሉስ ንጥበብሲ፣ ኣብ ምዕራፍ 3 ምሳሌ እንታይ እዩ ዝብል? ጥበብሲ ካብ ወርቅን ካብ ዕንቁን ካብ ኣዝዩ ክቡር ዕንቁ እንታይ ይግበር? ትኸብር እዩ፣ ትበልጽ እዩ። ሕጂ እዛ ጥበብ እዚኣ፣ እዛ ምስትውዓል እዚኣ ብወርቂ ብሩር ትዕደግ ኣይኮነትን። በዚ ናይ ሎሚ ቋንቋ ብገንዘብ፣ ብሃብቲ ትዕደግ ኣይኮነትን ማለት እዩ። ስለዚ ነዛ ጥበብ እዚኣ ኣምላኽ ጥራሕ እዩ ዝፈልጣ ኣድራሻኣ። ወላ ሓደ እኳ ዝፈልጣ ፍጡር ዝበሃል ንስሪ እቲ ላዕሊ ዘሎ ናይ ሰማይ ንጉስ፣ ኣንበሳ ድማ እቲ ናይ እንስሳታት ንጉስ፣ ናይ ኣዕዋፍ ንጉስ ንስሪ እዩ። ናይ እንስሳታት ንጉስ ከዓ ኣንበሳ እዩ ማለት እዩ። እዚኦም እንታይ ክገብሩ ኣይክእሉን እዮም? ክረኽብዎ ኣይክእሉን እዮም። ሪኦማ ኣይፈልጡን እዮም። ኣድራሻ ዝበሃል ብዛዕባ ኣድራሻ ኣበይ ሓቲትካዮምሲ ኣይነግሩኻን እዮም። ብዛዕባ ወርቂ፣ ብዛዕባ ብሩር ሰብ ተመራሚሩ ኩሉ ይበጽሖ እዩ፣ ይፈልጦ እዩ። ብዛዕባ ጥበብን ምስትውዓልን ዝብሎ መጽሓፍ ቅዱስ ግን ንሱ ክገልጾ ከሎ ካብ ቁጽሪ 23 ከምዚ ይብል፣ "ንወሰናት ምድሪ ዝቋመቶ፣ ነቲ ኣብ ትሕቲ ሰማይ ዘሎ ኩሉ ዝርእዮ ንሱ እዩ እሞ፣ ንመገዳ ዘስተውዕልሲ ኣምላኽ እዩ፣ ንቦታኣ ዝፈልጥ ከዓ ንሱ እዩ" ኢሉ። ስለዚ ነዛ ጥበብ እዚኣ መን እዩ ዝፈልጣ? ኣምላኽ እዩ ዝፈልጣ ማለት እዩ። ንወሰናት ምድሪ ዝቋመቶ፣ ንመገዳ ዘስተውዕሎ መን እዩ? ኣምላኽ እዩ። ንቦታኣ ዝፈልጦ መን እዩ? ኣምላኽ እዩ። ስለዚ ነዛ እዮብ ዝሓታ ዘሎ፣ ግናኸ ጥበብሲ ኣበይ እያ ትርከብ? ምስትውዓልከ ኣበይ እያ ቦታኣ ኢሉ። እቶም ካልኦት እቶም እንስሳታት ገለ ወላ ሓደ ካብ ደቂ ሰብ፣ ካብ እንስሳታት ኣይረኽብዎን እዮም። መዓሙቕ ኣባይ የላን ይብል፣ ሞት ኣይፈልጣን ይብል፣ በዛና ወሪኣ ሰሚዕና እምበር ኣይንፈልጣን ኢና ይብል፣ ኣይረኽባን። ግን እግዚኣብሔር ግን ይፈልጣ እዩ፣ ኣምላኽ ይመስገን። ስለዚ ንሕና ንዛረቦ ዘለና ፍልጠት እምበኣር ፍልይ ዝበለ እዩ፣ እግዚኣብሔር ይባረኽ። ኣሜን። እዚ ንሕና ንዛረቦ ዘለናሲ ዓይኒ ሰምዓቶን እዝኒ ረኣየቶን ኣብ ልቢ ሰብ ክኣቱ ኣይገበረን ኣይተሓሰበን። ኣምላኽ እንቶም ዘፍቅሮሲ ዓይኒ ዘይረኣየቶ እዝኒ ሰምዓቶ ኣብ ልቢ ሰብ ዘይተሓሰበ እንታይ ገይሩሎም ኣሎ? ኣዳልዩሎም ኣሎ። ስለዚ ኣምላኽ ዘዳለወልና ኣምላኽ ዝፈልጦ ፍልጠት ኢና ንዛረብ ዘለና ማለት እዩ። እዚ ፍልጠት እዚ ድማ ብገጽ ጎይታና የሱስ ክርስቶስ ገይሩ ኣብ ልብና እንታይ ገብረ ኢሉ? ኣብርሆ። ኣምላኽ እንታይ ዝገብረልካ? ዋሕ ኣብለልካ፣ የብርሃልካ። ስለዚ ቁጽሪ 25፣ ንሱ ንንፋስ ሚዛን ምስ ዝገበረሉ፣ ንማይ ከኣ ብሰፍሪ ምስ መዘኖ፣ ንዝናብ ሕጊ፣ ንበርቂ ነጎዳ መገዲ ምስ መደበሉ፣ ሽዑ ረኣያ እሞ ገለጻ። መን እዩ ዝገልጻ ዘሎ ሕጂ? ኣምላኽ። መን እዩ ዝገልጻ ዘሎ? ኣምላኽ። ንዝናምሲ ሕጊ፣ ንበርቂ ነጎዳ መገዲ ምስ መደበሉ፣ ሽዑ ረኣያ እሞ ገለጻ። ኣቑሙ እውን መርመራ ኢሉ። ሽዑ ኣምላኽ እንታይ ኢሉ? ንሱ ድማ ኢሉ፣ ንሰብ ድማ ኢሉ፣ እንሆ ፍርሓት እግዚኣብሔር ጥበብ እዩ፣ ካብ ክፉእ ምርሓቕ ከኣ ምስትውዓል። ስለዚ ጥበብ ኣበይ ቦታኣ? ኣብ ፍርሓት እግዚኣብሔር። ምስትውዓል ኣበይ ቦታኣ? ኣብ ፍርሓት እግዚኣብሔር። ኣብቲ ፍርሓት እግዚኣብሔር ዘለዎ ኣብኡ ጥበብ ኣሎ፣ ኣብኡ ምስትውዓል ኣሎ። ንሰብ መጀመርያ ፍርሓት እግዚኣብሔር ጥበብ እዩ። ኩሉ ምንጪ ኩሉ ነገር እንታይ እዩ? ንኣምላኽ ዝፈርሕ። ኣምላኽ ንሓደ ሰብ እንታይ ይብሎ? ኣቶም ዓያሹ፣ ኣታ ዓሻ ይብሎ። ፍርሓት እግዚኣብሔር ዘይብሉ ሰብ እንታይ ይብሎ እግዚኣብሔር? ዓሻ። ጥበብ እዛ ዓለም እዚኣስ ንኣምላኽ እንታይ ኢልዎ? ዕሽነት እዩ። ጥበብ እዛ ዓለም እዚኣ ብምሉእ ተደሚሩ ኣብ ኣምላኽ እንታይ እዩ? ከንትነት እዩ፣ ዕሽነት እዩ። ካብቲ ኣምላኽሲ ነዚ ኩሉ ናይ ሰብ ዝምክሓሉ ቴክኖሎጂ፣ whatever እቲ ብጽሕና ናይ ሰብ ሎሚ ዘሎ ብጽሕና ንብምሉእ እግዚኣብሔር ደሚሩ፣ ደሚሩ፣ ደሚሩ እንታይ ዝብሎ? ዕሽነት። እቲ ሰብ ዘመናዊ ምዕባለ፣ ለውጢ፣ ቴክኖሎጂ ኢሉ ዝምክሓሉ ኣብ ኣምላኽ ዕሽነት እዩ። ዕሽነት ስለ ዝኾነ ከዓ ሓደ መዓልቲ ክገብሮ እዩ። ካብ ገጽ ምድሪ ክጉሕፎ እዩ። እዚ ሕጂ ዘሎ ግዜያዊ ነገራት ብምሉእ ንሪኦ ዘለና ናይ ሰብ ምዕባለ ግዜያዊ እዩ። ዓለም እንታይ ክትገብር እያ? ክትሓልፍ እያ። ፍትወታ ከዓ ክሓልፍ እዩ። እንታይ ክትገብር እያ? ክትሓልፍ እያ። ኩሉ እንታይ ክገብር እዩ? ክሓልፍ እዩ። ፍቓድ ኣምላኽ ዝገብር ግን ዘለኣለም ክነብር እዩ። ኣምላኽ ዝተመስገነ ዝተባረኸን ይኹን። ስለዚ ኩሉ ነገር ሓላፋይ እዩ። ኣምላኽ እምበኣር እንታይ ይብለና ኣሎ? ንሰብ ድማ እንሆ ፍርሓት እግዚኣብሔር ጥበብ እዩ፣ ካብ ክፉእ ምርሓቅ ከዓ ምስትውዓል እዩ በለ ኢሉ። እምበኣር ጥበብን ምስትውዓልን ቦትአን ኣበይ እዩ? ኣብ ፍርሓት እግዚኣብሔርን ኣብቲ ካብ ክፉእ ምርሓቕን እዩ ዘሎ ማለት እዩ። ኢዮብ ኣብ ምዕራፍ 1 ተሪኢኹሞ፣ ኢዮብ ንኣምላኽ ዝፈርሕን ካብ ክፉእ ዝረሓቕን ሰብኣይ ነበረ ኢሉ። እታ ንኣምላኽ ምፍራሕ እንታይ ኣላታ ምስኣ? ካብ ክፉእ ምርሓቕ። ጥበብ መጀመርታ ፍርሓት እግዚኣብሔር ኢልካ ደው ኣይትብልን ኢኻ። እንታይ ኣላ ምስኣ? ካብ ክፉእ ምርሓቕ ከዓ ምስትውዓል። ስለዚ ጥበብን ምስትውዓልን ናይ ሓንቲ ሳንቲም ክልተ ገጽ እየን፣ ኣይፈላለያን እየን። ትሕዝቶአን ድማ ንኣምላኽ ይፈርሖ እየ እንተኢልካ እንታይ ኢልካ ኣለኻ ማለት እዩ? ካብ ክፉእ ርሒቐ ኣለኹ ማለት እዩ። ጥበብ ኣብ ምዕራፍ 8 ምሳሌ እንታይ ኢላሲ? ኣነ ጥበብ ኣብ ልቦና ይሓድር፣ ምስትውዓል ከዓ ይህብ። ንሰብሲ ምስትውዓል ከም ትቦ። ፍርሓት እግዚኣብሔርሲ ካብ ክፉእ ምርሓቕ እዩ። ኣነ ከዓ እንታይ እያ ትብል? ከነንብባ ኢና እስኪ። እግዚኣብሔር ዝተመስገነ ይኹን። ምዕራፍ 8 ምሳሌ፣ ቁጽሪ 12 ጀሚርና ከም ዝኾነ ኢልና። ኣነ ጥበብ ኣብ ልቦና እነብር፣ ሓሳብ ፍልጠት ድማ እረክብ። ንእግዚኣብሔር ምፍራሕ ንኽፉእ ምጽላእ እዩ። ኣነ እውን ንትዕቢትን ትምክሕትን ክፉእ ኣካይዳን ቄናን ኣፍን እንታይ ገብሮ ኢላ? እጸልኦ እየ። ስለዚ ፍርሓት እግዚኣብሔር ክንብል ከለና ካብ ክፉእ ምርሓቕ ኢና ንዛረብ ዘለና ማለት እዩ። እምበኣር ብዛዕባ ፍርሓት ኣምላኽ ክንዛረብ ከለና ወይ ከዓ መጽሓፍ ቅዱስ ንኣምላኽ ፍርሕዎ፣ ፍርሓት ኣምላኽ ክምህር ከሎ እንታይ ኢና ዘለና ማለት እዩ? ብዛዕባ ካብ ክፉእ መገዲ ርሒቕካ፣ ካብ ቄናን መገዲ ርሒቕካ፣ ካብ ጠዋይ፣ ካብ ልግሚ ዘሎ ኣፍ ርሒቕካ ብቕኑዕ ኣካይዳ ምኻድ ማለት እዩ። ኣምላኽ ዝተመስገነን ዝተባረኸን ይኹን። ኣሜን። ኢየሱስ ጎይታ እዩ። እግዚኣብሔር ይባረኽ። እምበኣር ናብ 34 መዝሙር ዳዊት ክንከይድ ኢና። 34 መዝሙር ዳዊት ቁጽሪ 11 ማለት እዩ። ደቀ ፍርሃት እግዚኣብሔር ክምህረኩምሲ ንዑ ስምዑኒ። ህይወት ዝፈቱ ጽቡቕ መዓልታት ክርኢ ዝደሊ ሰብ መን ኣሎ? መልሓስካ ካብ እከይ፣ ከናፍርካ እውን ካብ ምዝራብ ጥልመት ሓሉ። ካብ እከይ ርሓቕ፣ ሰናይ ከኣ ግበር፣ ንሰላም ድለያ፣ ሰዓባ እውን ይብለና። ስለዚ ፍርሓት እግዚኣብሔር ክንብል ከለና ብሓጺሩ እንታይ ይብል? ህይወት ዝፈቱ መን ኣሎ መንጎና? ነፍሲ ወከፍና ሓቂ ብህይወትና ክንነብር ንደሊ፣ ክነዕርፍ ኢና ንደሊ፣ ኣብ ሰላም ኢና ክንነብር ንደሊ። እምበኣር እዚ ኩሉ ጽቡቕ ናይ ህይወት ጽቡቕ መዓልታት ክትርኢ ትምነ ተኾንካ፣ ኣብ ደቅኻ፣ ኣብ ስድራኻ፣ ኣብ ሃገርካ፣ ኣብ ዓድኻ፣ ኣብ ኩሉ ንስኻ ትምነዮ ጽቡቕ ነገር ክኾነልካ እንታይ ኣሎ? ህይወት ዝፈቱ ጽቡቕ መዓልታት ክርኢ ዝደሊ ሰብ መን ኣሎ ኢሉ። መልሓስካ ቀዳመይቲ፣ መልሓስካ እያ ተርክሰካ። መልሓስካ ታንግ፣ መጽሓፍ ቅዱስ ብፍላይ again and again ተዛሪቡ ዘይጸግባ እዛ ርእሲ እዚኣ መልሓስ እያ። እዚኣ ንእሽቶ እያ። ኣብ መዘወሪ ኣካላትና እያ፣ ከምዚ ስቴርሶ እያ። እዛ መልሓስካ እዚኣ ተርክሰካ እያ። መልሓስካ is everything። መልሓስካ ሲ ከምዚ ዳዊት ኣይስ እግዚኣብሔር ንኣፈይ ቀፊር ግበረሉ ኢሉ። ከም ድሌቱ ከይዛ ከይፍኖ ንኣብዑር ገለሲ ቀፊር ገብረሎ። ሓቂ እዚ ሰዓር እንዳኸዱ ከሎ ዓውዲ ሲ ኣፍ ዝኸይ ብዕራይ ትእሰር ምሽ ኢሉ ኣፎም ኣስሮም ቀፊር ገብረሎም ከይበልዑ ማለት እዩ። ፍኑዋት ከይኮኑ ክሰርሑ እዮም መፂኦም ዘሎ እምበር ክበልዑ ኣይኮነን ሽዑ ማለት እዩ። ከምኡ ድማ ሰብ ንኣፉ ቀፊር የድልየ። ኣፍካ ቀፊር ተዘይገይሩ መልሓስካ ተገብረካ ተርክሰካ። ክርስትያን ካብ ካልእ ሓጢኣት ደሓን እዩ። ኣብዛ መልሓሱ ግን ብጣዕሚ እያ ተሽግሮ። ሰብ ካብ ስኽራን፣ ካብ ዕብዳን፣ ካብ ጓይላ፣ ካብ ብዙሕ ገለ ቀልጢፉ ናይ ምርሓቕ ጸጋ ኣሎ። ከምዚ ሰብ ይርሕቕ እዩ ቀልጢፉ ማለት እዩ። ኣብ ቤት ኣምላኽ እንዳተመላለሰ ዋላ ዓመታት እንዳኸደ፣ እንዳኸደ፣ እንዳኸደ ከሎ ግን ንነፍሲ ወከፍ ክርስትያን ተሸግሮ ካብ ዓበይቲ ስጋብ ንእሽተያ መልሓስና እያ ማለት እዩ። እምበኣር መልሓስና እንታይ ኢሉ ኣብዚ መጽሓፍ ቅዱስ? መልሓስካ ካብ እከይ፣ ከናፍርካ እውን ካብ ምዝርማጥ ጥልመት ሓሉ። ህይወት ዝፈቱ መን እዩ? ጽቡቕ መዓልታት ክርኢ ዝደሊ መን እዩ? መልሓስካ። ጎይታና የሱስ ክርስቶስ ብኣፍና ንዛረቦ ዘበልና ኩሉ ብመዓልቲ ጽድቂ ሓተታ ኣሎ። ክንሕተተሉ ኢና፣ ክንፍረደሉ ኢና ማለት እዩ። ስለዚ ኣብ መልሓስና ክንገዝእ፣ ኣብ መልሓስና ክንስልጥን ይግባኣና እዩ። መልሓስና ክንቆጻጸራ እምበር፣ ልሳንና ክንገዝኣ። ኣብ ያዕቆብ ምዕራፍ 3 ብፍላይ ደጊሙ ደጋጊሙ ስለ መልሓስ እዩ ዝዛረብ። ንመልሓስ ወላ ሓደ እኳ ከመልካ ክገዝኣ ከም ዘይክእል፣ መልሓስ እክይቲ ሰይጣን እያ ከማን ኢልዋ። መልኣኽሲ ከምዚ እዛ መልሓስካሲ ንብዘሎ ኣካላታ ተገብሮ እያ፣ ተርኩስ እያ ኢልዋ። ስለዚ ንመልሓስና ክንሕልዋ ይደልየና። ሽዑ እንታይ እዩ? ካብ እከይ ርሓቕ፣ ሰናይ ከኣ ግበር፣ ንሰላም ድለያ ሰዓባ እውን ኢሉ። እዚ ኩሉ ግን ክጥቕለል ከሎ እንታይ እዩ ዝበሃል? ፍርሓት እግዚኣብሔር እዩ ዝበሃል። መልሓስካ ካብ እከይ ምሕላው፣ ከናፍርካ ካብ ጥልመት ምሕላው፣ ካብ እከይ ርሓቕ፣ ሰናይ ከኣ ግበር፣ ሰላም ድለያ እንታይ ግበራ እውን? ሰዓባ ኢሉ። ኣብዚ ኩሉ ግን እንታይ ዝበለ ሕጂ ግን? ፍርሓት እግዚኣብሔር ክምህረኩምሲ ንዑ ስምዑኒ ኢልዋ። ፍርሓት እግዚኣብሔር ክበሃል እንታይ ማለት እዩ? መልሓስካ፣ ከንፈርካ ካብ ጥልመት ምሕላው፣ ካብ እከይ ምርሓቕ፣ ሰናይ ምግባር፣ ንሰላም ምድላይ፣ ሰላም ከኣ ምስዓብ ማለት እዩ። እዚ ኩሉ ጥበብ እዩ ብኣምላኽ። ጥበበኛ ሰብ ተሃልዩ መልሓሱ ዝገዝእ እዩ። ጥበበኛ ሰብ ተሃልዩ ንእግዚኣብሔር ዝፈርሕ እዩ። ኣሜን። ኣምላኽ ዝተመስገነ። ስለዚ ፍርሓት እግዚኣብሔር ኣብ ህይወትና ይግዛእ፣ ኣብ ህይወትና ይሰልጥን። ፍርሓት እግዚኣብሔር እንተሃልይካ ኣብ ቅድሜኻ እንታይ ኣሎ? ጽቡቕ መዓልታት ኣሎ። ሓንቲ ካብተን ኣብ ብሉይ ኪዳን ደጋጊማ ትግለጽ፣ ባይዘወይ ፍርሓት እግዚኣብሔር፣ ፍርሓት እግዚኣብሔር ክገልጽ ከሎ መጽሓፍ ቅዱስ ኩሉ ግዜ ምስ ህይወት ኣታች ዝገበረት እያ። ምስ ህይወት ምትሓዝ ኣሎ። ሰብ ሳላ ፍርሓት እግዚኣብሔር ጸጊቡ ይሓድር። ፍርሓት እግዚኣብሔር ኢሉ ናይ ህይወት ፈልፋሊ፣ ናይ ህይወት እንታይ እዩ? ፈልፋሊ፣ ምንጪ። ኣብ ፍርሓት እግዚኣብሔር ተመርኩስ ሃሊካ ህይወትካ፣ መጽሓፍ ቅዱስ ላይ ኣብ 11 ናይ ምሳሌ ሲ፣ ፍርሓት እግዚኣብሔር ሲ ዕድመ የነውሕ ኢሉ። ዕድመ ረሲኣን ግን ክሓጽራ እየን፣ ክቑረጻ እየን ይብል ማለት እዩ። ሕጂ ፍርሓት እግዚኣብሔር ዋላ ዕድመ እዚ 100፣ 80፣ 90፣ 70፣ 80 ምግባር እዚ ንባዕሉ እዚ ምልኣት ዝበሃል እዚ እንታይ እዩ እዚ? ሰብ ንኣምላኽ ተፈሪሑ ዝወሃብ እዩ። ኣብ ብሉይ ኪዳን ብፍላይ ዕድመኦም ዝነውሕ ንኣምላኽ ተፈሪሖም እዮም። ረሲእ ግን ኣብ ፈረቓ ዕድመኡ ሲ ይምንጠል ኢሉ። ዓጻጽምቱ ሙሉእ ከሎስ ምስኡ እንታይ ይገብር ኢሉ? ለጥ ኢሉ ይወድቕ ኢሉ። ነዊሕ ዕድመ ክጸግብ ዝግብኦ ሲ ብሰንኪ ንኣምላኽ ዘይምፍርሑ ግን እንታይ ይገብር? ኣብ ፈረቓ ዕድመኡ ይቑረጽ ኢሉ። እንደገና ነቦኻን ኣዴኻን ኣኽብር፣ ዓንተቦይ ረድኤት የንብና ኢሉ። ቀዳማይ ተስፋ ዘለዎ ጽሑፍ ኣብ ምድሪ ዕድሜኻ እንታይ ክገብር እዩ? ክነውሕ ኢሉ። ሰብ ነቦኡን ነዲኡን ዘኽብር ተኾይኑ፣ ዝእዘዝ ተኾይኑ፣ ኣምላኽ ሲምፕል ዕድመ ይህቦ፣ ይውስኾ። ኣብ ፈረቓ ዕድመ እንታይ ኣይገብርን እዩ? ኣይከይድን እዩ፣ ኣይምንጠልን እዩ ማለት። ስለዚ ዕድሜኻ ክነውሕ፣ ኢቭን ምስ ዓበና ኣቦና ኣዴና ክነኽብር፣ ክንእዘዝ፣ ዋጋ ክንከፍል ይግብኣና እዩ። እግዚኣብሔር ይባረኽ። ስለዚ ፍርሓት እግዚኣብሔር እምበር ዕድመ የንውሕ እዩ። ፍርሓት እግዚኣብሔር ኣብ ቅድሜኻ ጽቡቕ መዓልታት ክትርኢ ደሎ። ብዛዕባ ጽባሕ ኣምላኽ ጥራሕ እዩ ዝፈልጥ። ብዛዕባ ጽባሕ ዝኸውን እግዚኣብሔር ጥራሕ እዩ ዝፈልጦ ማለት እዩ። እዚ ኣምላኽ ዝፈልጦ ክትበጽሖ ክትረኽቦ ተኾንካ እንታይ የድልየካ ማለት እዩ? ንኣምላኽ ክትፈርሕ የድልየካ። ሲምፕል። ሕጂ መንእሰያት ከለኹም ብፍላይ እዞም ንኣሽቱ፣ ንሕና ከዓ ኩላትና ኣብ ዘለና እንታይ ክንኮን ይግባኣና እዩ? ብዛዕባ ድሕሪ 10 ዓመት ዝኾን ኣይትፈልጥን ኢኻ። ብዛዕባ ድሕሪ 5 ዓመት ዝኾን ኣይትፈልጥን ኢኻ። ኣነ ሓንቲ መዓልቲ ጎይታ ምስ ተቐበልኩ ዝበርሃትለይ ተሃልያ እዛ ቃል እዚኣ እያ። ጽቡቕ መዓልታት ኣብ ቅድሚያ። ምኽንያቱ ንጎይታ ተረኺብካ ጽቡቕ መዓልታት ክህልወካ እዩ ዝግባእ። እግዚኣብሔር ይባረክ። ኣሜን። ምኽንያቱ ዘመንካ ምስ መን ይሓልፍ? ምስ ኣምላኽ ይሓልፍ። ኣብ ትሕቲ ሙሉእ ኢንሹራንስ ወይ ከዓ ውሕስነት ኣምላኽ ትጓሰ። እግዚኣብሔር ይባረክ። ብእምነት ኢኻ ጽቡቕ መዓልታት ቅድሚ ኣሎ ትብል ማለት። ንምንታይ? እግዚኣብሔር ክጓስየኒ፣ እግዚኣብሔር ክሕልወኒ፣ ካብ ክፉእ ዘበልታ ክገብረኒ፣ ክባልሀኒ። እዚ ግን መዓስ እዩ? ኣነ ጎይታ ተቐቢለ እንድሕር ንኣምላኽ ዘይፍርሕ ኮይነ ከም ዝመላለስ ኮይነ እንታይ ኣለኒ? ውሕስነት ዝበሃል የብልካን። ነዚ መፅእ ከጋጭበካ። ምኽንያቱ ብጸልማት ዝኸይድ እንታይ ዝገብር? እንዳተዓንቀፈ እዩ ዝኸይድ። እቲ ዝስዕበኒ ንጎይታ እዩ። ኣነ ብርሃን ዓለም እየ። እቲ ዝስዕበኒ ከዓ ብብርሃን ስለ ዝኸይድ ኣይዕንቀፍን እዩ። እቲ ንጎይታ ዝስዕብ ግን እንታይ ኢሉ ምዕራፍ 12 ዮሃንስ ብፍላይ? ሲምፕሊ ኣብ ጸልማት እዩ ዝመላለስ ንጎይታ ዝስዕብ ተኾይኑ። በዚ መፂኡ ሕማም ባሕ የብለካ፣ ጭንቀት ማሕ የብለካ፣ ሞት ይረኽበካ፣ ጥፍኣት ይረኽበካ፣ ጸበባ ይረኽበካ፣ ኩሉ ዓይነት ሽግር ክትቆጻጸሮ ዘይትኽእል እንታይ ይገብረካ? ይረኽበካ። ብፍላይ እዚ ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ዝነብር ዝብሎ ሲ፣ ካብቲ ብመዓልቲ ዝወርድ ፍላጻ፣ ብለይቲ ዝኸይድ ሕማም፣ ብቐትሪ ዘባድም ፌራ ኣይክትፈርሕን ኢኻ። ኣብ ጥቓኻ 1000፣ ኣብ የማንካ እልፊ ክወድቁ እዮም፣ ኣባኻ ግና ኣይክበጽሕን እዩ። ንልዑል ሲ መጸግዒ ስለ ዝበልካ እዩ። ኣብቲ ትሕቲ ጽልዑል ተጸጊዕካ ኣለካ፣ ውሕስነት ኣለካ። ብመዓልቲ ዝወርድ ፍላጻ፣ ብቐትሪ ዘባድም ሕማም፣ ብለይቲ ዝኸይድ ፌራ እንታይ ገብረካኒ? ኣይረኽበካኒ። ኣብ ጥቓኻ 1000፣ ኣብ የማንካ እልፊ ክወድቅ፣ ኣባኻ ግና ኣይገብርኒ። ኣይበጽሕን። ንምንታይ? እግዚኣብሔር ጸግዐይን ዕርደይን ስለ ዝበልካዮ፣ ኣብ ትሕቲ ጽላል ኣምላኽ፣ ኣብ ትሕቲ ሓለዋ ኣምላኽ ስለ ዘለኻ ማለት እዩ። እግዚኣብሔር ዝተመስገነን ዝተባረኸ ይኹን። ኣምላኽ ንህይወትን ንፍርሓት እግዚኣብሔርን ዘበለ ኩሉ እንታይ ገይርና እዩ? ሂብና እዩ። ኣብ ካልኣይ ጴጥሮስ ምዕራፍ 1 ኣብኡ ካብታ ጥቕሲ 1 ጀሚርና ክነንብባ ባህ ብለኒ። ካብታ ተመቒልና ትብል፣ ስምዖን ጴጥሮስ ናይ የሱስ ክርስቶስ ባርያን ሃዋርያን ናብቶም ማዕረ እታ ናታ ዝኽብረታ እምነት ብጽድቂ ኣምላኽን ብመድሓኒና የሱስ ክርስቶስን እተመቐሉ ብፍልጠት ኣምላኽን ጎይታና የሱስን ኣባኻትኩምን ጸጋን ሰላምን ይብዛሕ። እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሓት እግዚኣብሔር ዝኸውን ኩሉ ካብ ዝህበና ብኡ እታ ክብርትን ዓባይን ተስፋ ዝረኸብና ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂእኹም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ኢሉ። ብትግሃት ዘበል ተጋድሎ ኣብ እምነትኩም ደግነት ወስኹ፣ ኣብቲ ደግነት ፍልጠት ወስኹ፣ ኣብታ ፍልጠት ከዓ ምግታእ ርእስኻ፣ ኣብታ ምግታእ ርእስኻ ድማ ዓቕሊ፣ ኣብቲ ዓቕሊ እውን ፍርሓት እግዚኣብሔር፣ ኣብቲ ፍርሓት እግዚኣብሔር ድማ ምፍቃር ኣሕዋት፣ ኣብቲ ምፍቃር ኣሕዋት እውን ፍቕሪ ንኹሉ ሰብ ኢሉ። ሕጂ ኣብዚ ማዕረ እታ ናታ ዝኸበረት እምነት ብጽድቂ ኣምላኽና ብመድሓኒና የሱስ ክርስቶስ ተመቐሉ ኢሉ። ኣምላኽ ንደቂ እስራኤል ከረስትዮም ከሎ፣ ብፍላይ 13 14 ኢያሱ ተኸይዳ ኣንቢብናዮ፣ እታ ምድሪ ርስቲ ኢሉ ዝሃቦም ንነፍሲ ወከፍ ነገድ ከም ዝግብኦም ገይሩ እንታይ ገይሮም? መቒልዎም። እታ ምድሪ እንታይ ክትከውን? ርስቶም ክትከውን፣ ከልምዕዋ፣ ክነብሩላ፣ ክሓድሩላ፣ ክድቅሱላ፣ ናቶም ክትከውን ንዘለኣለም ተን ምድሪ ሂቦም ዘሎ ንዘለኣለም ናቶም እየን ማለት እዩ። ሕጂ ኣምላኽ ድማ ንዓና ክንወርሶ ኢሉ ዝሃበና ተሃልዩ፣ ከምዚ ንደቂ እስራኤል መሬት ኣይሃበናን እግዚኣብሔር ኣይኮነን። ከምዚ ሄክታራት ኣይሃበና ወይ ከዓ ሃገራት ኣይኮነን ሂብና። እግዚኣብሔር መንፈሳዊ በረኸት ሂብና። እቲ መንፈሳዊ በረኸትና ድማ እቲ ኣምላኻዊ ባህሪ መቒልና እዩ። ንነፍሲ ወከፍና ከም ዝግባእ ገይሩ ሲ ኣብ ማእኸልና ሓደ እኳ ርስቲ የብለይን ዝብል የለን። ኢያሱስ ንብዘሎ ደቂ እስራኤል እንታይ ገይሮም? 10 ገይሮም ኣረስቲዎም እዩ። ኣውሪስዎም፣ ወሪሶም እቶም ምድሪ ማለት መቒልዎም እዩ ከዓ ማለት እዩ። ኣምላኽ ድማ ንዓና ዝመቐለና ነገር ኣሎ፣ ዝረስተየና ኣሎ። ንሱ ድማ እንታይ እዩ? ንህይወትን ንፍርሓት እግዚኣብሔርን ዘድሊ ዘበለ። ኣብዛ ምድሪ እዚኣ ብህይወት ክንነብር ከለና ዝመቐለና እንታይ እዩ? ዝሃበና እንታይ እዩ? ሓደ ካብኡ ፍርሓት እግዚኣብሔር እዩ። ኣብቲ ፍርሓት እግዚኣብሔር ከዓ ዓቕሊ እዩ። እዚ ነገር እዚ ግን እንዳሰፍሐ ክሰፍሕ እዩ ከዓ ዝደልዮ ጎይታ ማለት እንዳወሰኸ። እቲ ዶባትና ሲ ዶብ ናይ ፍቕሪ፣ ዶብ ናይ ትሕትና፣ ዶብ ናይ ጽንዓት፣ እቲ ትሽዓተ ነገራት ኣሎ ኣብዚ፣ ዶብ ናይ ፍልጠትና። ነዚ ኩሉ ዶባትና ሲ እዚ ነገር እዚ እንታይ ኢሉ፣ ኣብታ እንዳወሰኸ እንዳማዕበለ እንተኸይዱ ኣላ ኣብታ ቁፅሪ 18 ኣብታ እዚ ነገር እዚ እንተ ኣለኩም እንዳማዕበለ እውን እንተኸደ ንምፍላጥ ጎይታና የሱስ ክርስቶስ ሃካያትን ዘይፍርን ክትኮኑ ኣይሓድገኩምን ይብል። እዚ ነገር እንታይ ይበለ? እንዳወሰኸን እንዳማዕበለን እንተኸደ ኢሉ። ስለዚ እምበኣር ፍርሓት እግዚኣብሔር፣ ፍቕሪ፣ ለውሃት፣ ደግነት፣ እምነት፣ እዘን ትሽዓተ ትግሃት ኣብ ዘለዋ ሲ እንታይ እንዳገበራ ዝኸየን? እንዳማዕበላን እንዳወሰኻን። እታ ሓንቲ ካብአን እንታይ እያ ሕጂ እናልና? ፍርሓት እግዚኣብሔር። ፍርሓት እግዚኣብሔር እንታይ እንዳገበረ ዝኸይድ እዩ? እንዳማዕበለን እንዳወሰኸን እዩ ዝኸይድ ማለት እዩ። ኣምላኽ ዝተመስገነ ይኹን። ኣሜን። ፍርሓት እግዚኣብሔር ኣባና ይወስኽ ዶ? ይወስኽ ዶ? ንኣምላኽ እንታይ ኢሉ ሙሴ ምዕራፍ 90 ሲ? ዋ ኣምላኽ፣ ከምቲ ዝግባእ ምእንቲ ክፈርሓካ ኢሉ ሲ ንኹራኻን ቁጥዓኻን ዝሓስብከ መን ኢሉ? ከምቲ እንታይ ዝግባእ? ከምቲ ዝግባእ ገይሩ ክፈርሓካ ኢሉስ ኢሉ ኣምላኽ እምበር። ስለዚ ከምቲ ዝግባእ ንኣምላኽ ክንፈርሖ፣ እቲ እግዚኣብሔር ዝመቐለና፣ ከምቲ ንደቂ እስራኤል ደዶባቶም ገይሩ ዝመቐሎም፣ ዝሃቦም፣ ታረስ ዘረስትዮም፣ ከምኡ ድማ ኣምላኽ ኣረስቲና ሂብና እዩ ወረስቲ ክንከውን። እዚ ናትና ውርሻ ግን ምድራዊ ነገር ከምዚ መሬት፣ ጸባ ገለ ኣይኮነን። ንሱ ኖርማል ነገር እዩ። ካብኡ ዝኸብር ነገር እንታይ ወሪስና እግዚኣብሔር? ካብኡ ዝኸብር እንታይ ወሪስና ማለት እዩ? መለኮታዊ ዲቫይን ላይፍ ማለት እዩ። ብክርስቶስ ገይሩ ብመንፈሳዊ በረኸት ዘበለ ኩሉ እንታይ ገይርና እዩ? ባሪኽና እዩ። እዚ በረኸት እዚ ድማ እንታይ ይገብር? በረኸት ሓድሽ ኪዳን ሲ ካብቲ በረኸት ብሉይ ኪዳን እንታይ ይገብር? ይዓዝዝ። ምዕራፍ 3 ካልኣይ ቆሮንቶስ ሰማያሲ እታ ካብቲ ቀዳመይቲ ክብሪ እቲ ካልኣይ ክብሪ፣ እቲ ዳሕረዋይ ክብሪ ከም ዝዓዝዝ፣ ኩሉ እቲ ናይ ሓድሽ ኪዳን ሲ ይዓዝዝ፣ ይዓዝዝ፣ ይበልጽ፣ ይበልጽ ይብል ኣምላኽ ይመስገን። ኣብ ዕብራውያን ተሪኸን ከዓ ኩሉ እቲ ናይ ክርስቶስ ዘበለ እንታይ ይገብር እዩ? ካብቲ ብሉይ ኪዳን ዘሎ፣ ካብቲ መልከ ጼዴቅ ድዩ፣ ካብ ሙሴ ድዩ፣ ካብቶም መላእኽቲ ድዩ፣ ካብቶም ኩሎም ቅዱሳን ኣብ ብሉይ ኪዳን ዘሎ ከዓ ከም ዝበልጽ የርእየና። ስለዚ ናይ ሓድሽ ኪዳን በረኸት ካብ ብሉይ ኪዳን እንታይ ይገብር እዩ? ይዓዝዝ እዩ፣ ይበልጽ እዩ። እምበኣር እዚ ዝዓዝዝን ዝበልጽን ኣምላኽ መቒልና ሂብና እዩ። ንህይወትን ንፍርሓት እግዚኣብሔርን ዘድሊ ዘበለ ኩሉ እንታይ ጌርና እዩ? ሼር ጌርና እዩ፣ መቒልና እዩ። ኣምላኽ ዝተመስገነ ይኹን። እምበኣር ኣሕዋተይ ሕጂ ንኣምላኽ ፍርሕዎ። ኣሜን። ህይወት ዝፈቱ ጽቡቕ መዓልታት ክርኢ ዝደሊ መን እዩ? ንሕና ኩላትና። ንሕና እንታይ ኢና ሕጂ እምበኣር? ሪኳየርመንት ኣለዎ። ከምዚ ኣብ ሓድሽ፣ ኣብ ኣምላኽ ከምዚ ኣውቶማቲካሊ ባዕሉ ብባዕሉ ዝኸውን የለን። ንሕና እንታይ ኢና ምስ ኣምላኽ? መዓየይቲ ኣምላኽ ኢና። ኣምላኽ ኣባኻ ሰርሕ፣ ንስኻ ምስ ኣምላኽ ትሰርሕ። ከምዚ ደቂስካ ዝኸውን ነገር የለን። ኣሜን። ስኢልካ በዓሉ በቃ ዝኸውን ነገር የለን ማለት እዩ። እንታይ ኢልዎ ኖህ ሲ? ብፍርሓት እግዚኣብሔር ተደሪኹ ብእምነት ንምድሓን እንትኸውን መርከብ እንታይ ገበረ? ሰርሐ። ሓቀይ? እንታይ ኢላ ታብኣ ሕጂ? ብፍርሓት እግዚኣብሔር ተደሪኹ ብእምነት ንምድሓን እንትኸውን መርከብ ሰርሐ። ኩሉ ዓመፀኛ እታ ምድሪ ሽዑ ዝነበረ ሲ ብዓመፀ ምድሪ ድማ ተበላሽያ ብዓመፀ ተገይራ ነይራ። ምልኣ ነይራ። ኣብዚ ኩሉ ግን ኖህ እንታይ ኮይኑ ተረኺቡ? ሞጎስ ረኺቡ። ሓቂ? ኣብ ኩሉ ጻድቕ ኮይኑ ተረኺቡ፣ ኣብቲ ናቱ ጀነሬሽን ማለት እዩ። እንታይ ስለ ዝኾነ? ንኣምላኽ ስለ ዝፈርሐ ፍሉይ ኣካይዳ ይኸይድ ነይሩ። ፍሉይ ናብራ ይነብር ነይሩ። ነቲ ከባቢ እንታይ ገበሮን? ኣይጸለዎን። እግዚኣብሔር ይባረክ። እንታይ ደኣ? ኩሉ ሰብ መመገዱ እንዳኸደ ከም ድሌቱ እናተመላለሰ ከሎ፣ ንሱ ግን ፍልይ ኢሉ ንኣምላኽ ፈሪሑ ብፍርሓት እግዚኣብሔር ተደሪኹ እንታይ ገይሩ? ተኣዚዙ ንምድሓን እትኸውን መርከብ እንታይ ገይሩ? ኣዳልዩ። ዋይ? ንኣምላኽ ምፍራሕ። ከምዚ ሓደ ግዜ እምነት፣ እምነት፣ እምነት ይበዝሕ እዩ ምሽ? ኣብዚኣ ተሪኢኹመን ግን ፍርሓት እግዚኣብሔርን እምነትን ከዓ እንታይ ገይሩ ማለት? ኣተሓሒዝዎን ኣሎ ማለት እዩ። ኣምላኽና ዝተባረኸ ይኹን። ስለዚ ህይወት ዝፈቱ ጽቡቕ መዓልታት ክርኢ ዝደሊ ንእግዚኣብሔር ይፍርሓዮ። ኣሜን። ንሕና ኩላትና ንኣምላኽ ክንፈርሕ ይግባኣና እዩ። ፍርሓት እግዚኣብሔር ድማ እንዳወሰኸን እንዳማዕበለን እንዳዓበየን ዝኸይድ ደኣ እምበር ኣብ ሓደ ተጨቢጡ ዝተርፍ ኣይኮነን። ኣሜን። ኣባኻ ዘሎ ፍርሓት እግዚኣብሔር ናብ ደቅኻ፣ ናብ ከባቢኻ፣ ናብ ኣሕዋትካ ክሳብ ዝሓልፍ እንዳዓበየ ይኸይድ ኣሎ። ኣምላኽ ይመስገን። ኣብቲ ፍርሓት እግዚኣብሔር ዘለዎ ከዓ ማእለያ ዘይብሉ በረኸት ኣለዎ። ኣብ እግዚኣብሔር ኢዮብ እዚ ኢያሱ ምዕራፍ 24:14 ኢሉ ኣሎ። ሕጂ ከዓ ንእግዚኣብሔር ፍርሕዎ፣ ብፍጽምናን ብእምነትን ኣገልግልዎ። ነቶም ኣብ ኪንዮ ሩባን ኣብ ግብፅን ኣቦታትኩም ዘገልግልዎ ዝነበሩ ኣማልኽቲ ኣግልስዎም፣ ንእግዚኣብሔር ድማ ኣገልግልዎ ኢሉ። እንታይ ኢሉ መጀመርታ ግን? ሕጂ ከዓ ንእግዚኣብሔር ፍርሕዎ፣ ብፍጽምናን ብእምነትን ከዓ እንታይ ገብርዎ? ኣገልግልዎ። ሓንቲ ካብተን ኣቦኡ ዳዊት ንሰሎሞን ክምዕዶ ከሎ ቅድሚ ምፍናው ለበዋ፣ ናይ መወዳእታ ለበዋ ሲ፣ "ወደይ ሰሎሞን፣ ትገብሮ ዘበለ ቀንዓካ፣ ክሰልጠካ፣ ዕድመኻ ክነውሕ፣ መንግስትኻ ከም ክትከውን፣ ንኣምላኽ ኣቦኻ ፍርሓዮ።" ዳዊት ዘመኑ ሙሉእ ሳክሰስ ዝኾነ ዝተዓወተ ንኣምላኽ ፈርሖ እዩ። ብዛዕባ ፍርሓት ኣምላኽ ወርዶ እዩ። እንታይ ገይሩ ከዓ? ተዓዊቱ። ኣብ መወዳእታ ገይሩ። ዳዊት ብዘመኑ እንታይ ገይሩ? ንፍቃድ ኣምላኽ ኣገልጊሉ። The only person ኣብቶም ነገስታት ብምሉኦም መዐቀኒ መን እዩ? ዳዊት እዩ። ኩሎም ተነፊዑ ከም ኣቦኡ ዳዊት ገይሩ፣ እንተሓሚኡ ከዓ ከም ኣቦኡ ዳዊት ከዓ ብመገዲ ኣምላኽ ኣይተመላለሰን ኢሉ። ስለዚ መዐቀኒ ነገስታት ዝኾነሉ፣ እዚ ኩሉ ዓብዪ ዕድል ዝረኸበሉ፣ እዚ ኩሉ መዛሙር ዝዘመረ፣ እዚ ኩሉ ንኣምላኽ ዘኽበረ ብምንታይ እዩ? እዚ ኩሉ ኪዳን፣ ዓብዪ ኪዳን ዝተዋህቦ እንታይ እዩ? ንኣምላኽ ፈሪሕዎ። ንወዲ ሰሎሞን ድማ ኣብ ቀዳማይ ነገስታት ምዕራፍ 2 ኺድና፣ "ወደይ ሰሎሞን ንኣምላኽ ኣቦኻ ዳዊት ፍርሓዮ።" እምበኣር እግዚኣብሔር ይባረክ። ንኣምላኽ ክንፈርሖ፣ ብፍርሓት ድማ ክነገልግሎ ይግባኣና እዩ። ንእግዚኣብሔር ብፍርሓት ኣገልግልዎ፣ ብረዓድ ከዓ ተሓጎስ ይብለና። ምዕራፍ 2 ናይ መዝሙር ዳዊት። እግዚኣብሔር ዝተመስገነን ዝተባረኸን ይኹን። የሱስ ጎይታ እዩ። ንኣምላኽ ተፈሪሕካዮ፣ እግዚኣብሔር ይባረኽ። ዕድመኻ ይነውሕ፣ ይሰልጠካ፣ ይቐንዓካ። ዮሴፍ እንታይ ገይሩ? ኣብ ቤት ፈርዖን ሲ ኩሉ ሂቡ ኣሰልጢንዎ እዩ። ከምኡ ስልጣን የብላ ሰብኣይ። እታ ሰበይቲ ንጉስ ግን ምሳይ ደቅስና እንታይ ትገብሮ ነይራ? ለይቲ መዓልቲ ተሸግሮ ነይራ። ንሱ ግን እዚ ሓጢኣት እዚ፣ እዚ ክፍኣት እዚ ከመይ ኢለ ኣብ ቅድሚ ኣምላኽን ከመይ ገይረ ይገብሮ ኢሉ ገዲፍዋ ኮይኑ። ሓቀይ? ኣብ መወዳእታ እንታይ ገይሩ? ናብ ክብሪ ወፂኡ። ናብ ክብሪ፣ ናብ ንግስነቱ፣ ናብ ቦቱ፣ ናብቲ ኣምላኽ ዝረኣየሉ ኣትዩ። እንታይ ስለ ዝገበረ እዩ ግን? ነቲ ሓጢኣት ዘበለ ስለ ዝፈንፈኖ፣ ስለ ዝሃደመሉ፣ ስለ ዝረሓቆ እግዚኣብሔር ከዓ እንታይ ገይርዎ? ኣውፂእዎ። ስለዚ ኣምላኽ ንፈርሕ ተኾይንና ናብቲ እግዚኣብሔር ዝረኣየልና ክንበፅሕ ኢና። እንድሕር ንኣምላኽ ዘይንፈርሕ ኮይንና ግን ካብቲ ኣምላኽ ዝረኣየልና ንተርፍ ኢና። ኣምላኽ ብዛዕባና ጽቡቕ ነገር ተዛሪቡ ኣሎ። እዚኣ ከንብበልኩም እየ። ብምእዛዝካን ብዘይምእዛዝካ፣ ብምእዛዝካ ኣኮምፕሊሽ ይኸውን ኣሎ፣ ብዘይምእዛዝካ ከዓ ዘይከውን ነገር ኣሎ ማለት እዩ። እዚኣ ምዕራፍ 18 ኤርምያስ ክነንብባ ኢና። ኤርምያስ 18 ብዛዕባ ሰራሕ መሬትን ጻሕልን ኣሎ ኣብኡ። ካብ ቁጽሪ 1 ጀሚርና ንምርዳእና ዝኣክል ከነንብቦ ኢና። ኣምላኽ ይመስገን። 18 ኤርምያስ ካብ ቁጽሪ 1 ጀሚርና ክነንብብ ኢና። እቲ ካብ እግዚኣብሔር ናብ ኤርምያስ ዝመጸ ቃል፣ "ተንስእ እሞ ናብ ቤት ሰራሒ መሬት ውረድ፣ ኣብኡ ኸዓ ቃለይ ክስምዓካ እየ" ዝብል እዩ። ሽዑ ናብ ቤት ስራሕ መሬት ወረድኩ። እንሆ ንሱ ብመዘውር ስራሑ ክሰርሕ ጸንሐ። እቲ ብመሬት ዝሰርሖ ኣቕሓ ኣብ ኢድ እቲ ስራሕ መሬት ምስ ጸየቐ፣ ከም ብሓድሽ ነቲ ስራሕ መሬት ከም ጽቡቕ ኮይኑ እተራእየ ገይሩ ካልእ ኣቕሓ ሰርሖ። ከምዚ ዝብል ቃል እግዚኣብሔር ናባይ መጸ፣ ኣቱም ቤት እስራኤል፣ ኣነኸ ንኣኻትኩም ከምቲ ስራሕ መሬት ዝገበሮ ክገብረኩም ኣይከኣለንን እዩ? ኣቱም ቤት እስራኤል፣ እንሆ ከምቲ መሬት ኣብ ኢድ እቲ ስራሕ መሬት ዘሎ፣ ከምኡ ድማ ንስኻትኩም ኣብ ኢደይ ኢኹም፣ ይብል እግዚኣብሔር። ሓደ ግዜ ብናይ ህዝብን ብናይ መንግስትን ክምንቁስን ከፍርስን ከጥፍእን እዛረብ ኣለኹ። እቲ ተዛረብኩሉ ህዝቢ ኸኣ ካብ እከይ እንተተመለሰ፣ ኣነ ኸኣ ነቲ ንዕኡ ክገብሮ ኢለ ዝሓሰብክዎ እኩይ እጠዓሰሉ እየ። ሓደ ግዜ ኸኣ ብናይ ህዝብን ብናይ መንግስትን ክሃንጽን ክተክልን እዛረብ ኣለኹ። ቃለይ ምስማዕ ኣብዩ ኣብ ቅድሚ እግዚኣብሔር እከይ እንተገበረ ግና፣ ኣነ እውን ነቲ ክገብረሉ ኢለ ተዛረብክዎ ሰናይ እጠዓሰሉ። እምበኣርሲ ንሰብ ይሁዳን ነቶም ኣብ ኢየሩሳሌም ዝነብሩ እግዚኣብሔር ከምዚ ይብል ኣሎ ኢልካ ተዛረቦም። እንሆ ሕሰም ኣዳለልኩም እንዳበለ ካልእ ይዛረብ ብዛዕባ እቲ ዝኾንዎ ማለት። ነገር ግን ሓደ ግዜ ከልምዓኩም፣ ክሃንጽ፣ ክተክል እዛረብ ኣለኹ ኢሉ። እንሆ እቲ ቃል ዝዛረብኩ ህዝቢ ምስማዓይ ኣብዩ እንድሕር ተመሊሱ ግን፣ ኣነ ኸኣ ነቲ ንዑ ኢለ ክገብሮ ጽቡቕ ዝዛረብኩሲ እጠዓሰሉ ኢሉ። እንሆ ኸኣ ሕማቕ ክገብረኩም እየ ኢለ እንተዛረብኩ፣ እቲ ህዝቢ ኸኣ ካብ እከይ ተመለሰ ኸኣ፣ ነቲ ክገብረኩም ዝሓሰብኩ እከይ መዓት ተገብረሉ። ሕጂ ርኢኹም እዚ ከምዚ ኮንዲሽናል ነገር እዩ ማለት እዩ። ብምእዛዝካ ካብ መርገም ትድሕን ትኽእል ኢኻ፣ ጽቡቕ ከኣ ክመጸካ ይኽእል እዩ ማለት እዩ። ብዘይ ምእዛዝካ ግን እንታይ ክመጸካ ይኽእል እዩ? ፍርድን መዓትን ምብራስን ጥፍኣትን ክወርደካ ይኽእል እዩ። ከምኡ ይወርዶም ንእስራኤል። ንኣብነት፣ ደቂ መን እዮም ዝበሃሉ ሲ? ሰብ ነነዌ። ሰብ ነነዌ ሲ እንታይ ኮይኖም? ሰብ ነነዌ ምስ ተመለሱ፣ ምስ ተነስሑ፣ ንነነዌስ 40 መዓልቲ ጽኒሓ እንታይ ክትገብር ኢልዋ? ክትግምጥል ኢልዋ፣ ሓቀይ? ሰብ ነነዌ ግን ምስ ተነስሑ እንታይ ገይሮም? ተገምጢሎም ድዮም? ወሪዶም? ኖ፣ ኣይመስልን። ካብ ንጉስ ስጋብ እቲ እንስሳ ከይተረፈ ምስ ተነስሑ፣ 3 መዓልቲ ምስ ጾሙ፣ ምስ ጸለዩ እንታይ ገይሮም? ጾመ ነነዌ ይብሎ ኣሕዋትና እዞም ኦርቶዶክስ። እንታይ ገይሮም ማለት እዩ? መዓት ኣይወረዶምን። ተጣዒሱሉ እግዚኣብሔር። ተቖሪጹ እኳ እዩ፣ ተወዲኡ እኳ እዩ። ግን ነቢ ልኢኹሎም፣ 40 ጸኒሕ፣ 40 ጸኒሕ ክትግምጠል እያ ምስ በሎም፣ እሶም ከኣ ቃል ነቢ ሰሚዖም፣ ርእሶም ምስ ኣትሓቱ እንታይ ገይሮም? እግዚኣብሔር ይባረክ። መዓት ዝበሃል ኣይወረዶምን። ከምኡ ድማ ኣብ ህይወትና ከም ክርስትያናት ከም ስእልና ግህርታት ክንከውን ኣይግባእን። ከምዚ ንኹሉ ነገር ሲ በቃ ኣምላኽ ምሳይ እንዲ ከምዚ፣ ኖ። ኣምላኽ ምሳኻ ክኸውን ይኽእል እዩ። ንስኻ ምስ ኣምላኽ ዘይሃሊኻ ግን ጃጅመንት ኣለካ። ሓደ ግዜ ሓደ ሓውና ሲ ኣብ ከም ድሌቱ ይመላለስ ነይሩ፣ ይሰክር፣ ይዓብድ፣ ገለ። ድሓር እንታይ ኢሉ? በቃ ኣምላኽ እኮ ከም ባሕሪ ሰብካ ይደሊ ማለት እዩ። ኣምላኽ እኮ ምሳይ እዩ፣ ኣምላኽ እኮ ይሕልወኒ ኣሎ ገለ። ኣምላኽ ደኣ እዎ ምሳኻ፣ ንስኻ እኮ ኢኻ ምስ ኣምላኽ የለኻን ኢሉ ማለት እዩ። ሕጂ ከምኡ ክንከውን የብልና ማለት እዩ። ኣምላኽ ምሳና እዩ። ንሕና ምስ ኣምላኽ ምዃንናን ዘይምዃንናን ግን እሱ እቲ ዓብዪ ነገር። ስለዚ ሜክ ሹር ኤልዌይስ ምስ ኣምላኽ ብፍርሓት እግዚኣብሔር ንመላለስ ኣለና ዶ? ሓደ ግዜ ልብኻ ምፍራሕ ይኣቢ፣ ይኣብየክ፣ ይተርር፣ ይነቅጽ፣ ሓቀይ ይነቅጽ። እዚ ኣብ 63 ኢሳያስ ክንሪኦ ኢና። ወኣምላኽ ከይንፈርሓካ ልብና ክተርር ዝሓደግካና ትብል ቃል ኣለዎ። 63:15፣ ካብ ሰማይ ኣመንጽር፣ ካብቲ ማሕደር ቅድስናን ግርማኻን ከኣ ጠምት፣ ጸዓትካን ሰልጠኑን ግብርኻን ኣበይ ኣሎ? ርሕራሐ ልብኻን ምሕረትካን ካባይ ተኸልከለ። ንስኻ ደኣ ኢኻ ኣቦና፣ ኣብርሃም ኣይፈልጠናን እዩ፣ እስራኤል ድማ ኣየለለየናን እዩ እሞ። ወእግዚኣብሔር ንስኻ ኢኻ ኣቦና፣ ስምካ ከኣ ካብ ዘለኣለም ተበጃዊና እዩ። ወእግዚኣብሔር ካብ መገድኻ ክንዘብል ሓደ፣ ከይንፈርሓካ ድማ ልብና ክተርር ዝሓደግካና ስለምንታይ ኢኻ? ስለ ባሮትካን ስለ ነገድ ርስትኻን ኢልካ ተመለስ ክብሎ ከሎ ንርኢ። እንታይ ኢሉ ናብኡ? መጀመርታ ካብ መገድኻ ክንዘብል፣ ከይንፈርሓካ ድማ ልብና ክተርር። ልቢ እንታይ ይገብር እዩ ማለት እዩ? ይተርር። ንኣምላኽ ምፍራሕ ይኣቢ፣ ምእዛዝ ይኣቢ፣ ከም ፍቓድ ኣምላኽ ምንባር ይኣቢ፣ ይተርር። ልብኻ እንተ ተሪሩ ኸዓ the most dangerous ነገር ማለት እዩ። ስለዚ ልብኹም ከይኣብየኩም፣ ልብና ከይተርር፣ ከምቲ ሎሚ ድምፂ ተሰማዕኩም ልብኹም ኣይተትርሩ ዝተባህለ እዩ ኣብ ዕብራውያን ምዕራፍ 3። ልብኹም እንታይ ይገብር እዩ? ኣይትረር። ሰብሲ ስብከት እንዳሰምዐ፣ ቃል እንዳሰምዐ፣ ሰንበት ሰንበት ከም ዝገብር እንዳተመላለሰ እንታይ ይገብር? ልቡ እንታይ ይገብር? ይሁዳሲ ኩለን ጎይታ 3 ዓመት ፈረቓን ክምህር ከሎ እንታይ ነይሩ? ኣብ ከረን ስብከት ነይሩ፣ ኣብ በረኻ ነይሩ፣ ኣብ ከተማ ነይሩ። ይሁዳን ጎይታን ዝተፈላለያ መዓስ እዮም? The last day ቅድሚ ጎይታ ናብ ኣሕሊፉ ክህቦ ከሎሲ ስጋብ እታ መኣዲ ይበልዕ ነይሩ። እዚ ኩሉ ዓመታት ግን እንታይ ይገብር? ኣይትስረቕ እንዳምሃረ ከሎ ጎይታ፣ ኣይትሓሱ እንዳምሃረ ከሎ ጎይታ እንታይ ይገብር ነይሩ ይሁዳ? እንታይ ይገብር ነይሩ? ኣብ ማእከል ኣሕዋት ይገብር ነይሩ፣ ይመላለስ ነይሩ። ዘ ላስት ደይ ግን እንታይ ገይሩ ግን? ካብ ኣምላኽ ሸፊቱ፣ ካብ ጎይታ ገይሩ ሸፊቱ፣ ንጎይትኡ ድማ ብ30 ቅርሺ ገይርዎ ሸይጥዎ። ስለዚ ልብኻ ከይተርር ማለት ኩሉ ግዜ ልቢ ሓደ ሸፋቲ፣ ልቢ ክፉእን ጎራሕን ሕሱምን ይብለና። 17:9 ኤርምያስ። ልቢ እንታይ? ክፉእ፣ ሕሱም፣ ጎራሕ እዩ። ልብኻ እንታይ ይገብር እዩ? ልብኻስ ሓደገኛ እዩ። እንታይ ዓንተ ንግሆ የንብብ ነይረ ሓንቲ ብዛዕባ ልብሲ፣ ልብሲ ከም ማስቲካ ኢልዋ። ናብ ዝኾነ ትጽጋዕ እዩ። ወይ ናብ ኣምላኽ ክትጽጋዕ ትኽእል፣ ወይ ናብ ሰይጣን ክትጽጋዕ ትኽእል። ስለ ትጽጋዕ ኢላ ከም ማስቲካ ኣታች ትገብር፣ ትሕዝ እያ። ሕጂ ልቢ እንታይ ክንገብሮ ኣለና? ክንጥንቀቐሉ ኣለና። እግዚኣብሔር ይባረክ። ኣብ 12 ናይ ዕብራውያን ክልተ ጥቕሲ ኣለዋ ዘገድሰና። ከምዚ ኢሉ ቁጽሪ ምዕራፍ 12 ቁጽሪ 14፣ ብዘይ ቅድስና ሓደ እኳ ንእግዚኣብሔር ኣይክርእዮን እዩ እሞ፣ ንቅድስናን ንሰላምን ምስ ኩሉ ሰብን ምስ ኩሉ ሰብ ሰዓብዎን እዩ። ሓደ እኳ ኢሉ ካብ ጸጋ ኣምላኽ ከይጎድል፣ ንብዙሓት ዘርክስ ገለ መሪር ሱር ከየብቁል ከየጨንቐኩም ተጠንቀቑ እዩ። ሓደ እኳ ካብ ጸጋ ኣምላኽ ከይጎድል፣ ንብዙሓት ዘርክስ ገለ መሪር ሱር በቒሉ ከየጨንቐኩም ተጠንቀቑ። ከምቲ ንሓደ ብልዒ ብኹርኑ ዝሸጠ ኤሳው፣ ሓደ እኳ ኣመንዝራ ወይስ ርኹስ ከይከውን ተጠንቀቑ። ንሱ እውን ጸኒሑ እኳ በረኸት ክወርስ እንተደለየ፣ ብንብዓት እናደለያ ክነሱ ንንስሓ ስፍራ ኣይረኸበን እሞ፣ ከም ተደርበየ ትፈልጡ ኢኹም ኢሉ። እንታይ ይገብር? ሓደ እኳ ካብ ጸጋ ኣምላኽ ከይጎድል፣ ንብዙሓት ዘርክስ ገለ መሪር ሱር ከየብቁል ከየጨንቐኩም። ማር ልቢ ተሰይሩ እንታይ ዝኸውን? መሪር ሱር ይበቁል ማለት እዩ። የጨንቕ፣ የዕገርግር። ሽዑ እንታይ ኢሉ? ቁጽሪ 27 ከምዚ ኢሉ፣ እዚ ሓደ ግዜ ደጊመ ምባል ከኣ እቲ ዘየንቀጥቅጥ ምእንቲ ክጸንዕሲ፣ እቲ ዘንቀጥቅጥ ፍጡር ስለ ዝኾነ ምልዋጥ እያ ተመልክት ዘላ። ኣምላኽና ዝባላዕ ሓዊ እዩ። እዚኣ ቀዳመይቲ ማለት እዩ። ኣምላኽ እንታይ ዝገብር እዩ? ከምዚ ኢድካ ኣቲኻሉ ከምዚ ዳጎን ኣይኮነን ኣምላኽ። እንታይ ዝገብር እዩ ኣምላኽ? ዝባላዕ ሓዊ እዩ። እንታይ ገይሮም እንተን ፍልስጤማውያን? ንኹሎም ወዲእዎም፣ ሓቀይ? ታቦት እግዚኣብሔር እንታይ ገይርዎም? ዝባላዕ ሓዊ ወዲእዎም። ስለዚ ኣምላኽ እንታይ እዩ? ዝባላዕ ሓዊ። ስለዚ ንሕና ዘይተንቀጥቅጥ መንግስቲ ንቕበል ካብ ኮናሲ፣ ንኣምላኽ ብዘሐጉሶ ቅዱስ ምኽባርን ብፍርሓትን እናገልገልና ነመስግን ኢሉ። እንታይ ንግበር ኢሉ? ንኣምላኽ ብዘሐጉሶ ቅዱስ ምኽባርን ብፍርሓት እንዳገልገልና። ኣምላኽ እንታይ? ዝባላዕ ሓዊ። ጎይታ የሱስ ኢሉ፣ ምዕራፍ 12 ሉቃስ፣ ንመን ከም ትፈርሑ ንዑ ከርእየኩም ኢሉ። ነቲ ስጋ ምስ ቀተለ ንነፍሲ ናብ ገሃነም ክድርቢ ዝከኣሎ ንዑ እንታይ ገብሮ? ካብ ኩሉ ክንፈርሖ ዝግብኣና መን እዩ? እግዚኣብሔር። ኣምላኽ እንታይ ዝገብር እዩ? ዝባላዕ ሓዊ። እግዚኣብሔር ኣቦ እዩ። እግዚኣብሔር ሕያዋይ እዩ። መጽሓፍ ቅዱስ ንኣምላኽ ብብዙሕ ዝገልጾ። እግዚኣብሔር ቅዱስ እዩ። እግዚኣብሔር ጻድቕ እዩ። እግዚኣብሔር ጅግና እዩ። እግዚኣብሔር ሓያል እዩ። ኣብ ዘ ሴም ታይም ድማ ኣምላኽ እንታይ እዩ? ዝባላዕ ሓዊ እዩ። ንደቂ እስራኤል ክንደይ ግዜ ወዲእዎም እግዚኣብሔር? ብሰንኪ ዘይምእዛዞም። ክንደይ ግዜ ረሶም? ንዖዛ ሓደ ግዜ ብዘይግባእ ታቦት ከም ተከፈ፣ እንታይ ገይሩ እግዚኣብሔር? ሰበሮ ኢልና፣ ሓቀይ? ባራክ ዖዛ ከዓ ተባሂልና። እግዚኣብሔር ንዖዛ ስለ ዝሰበሮ ማለት። ስለዚ ኣምላኽ ኩሉ ግዜ ክንጥንቀቕ ዘለና ኣብ ቤት ኣምላኽ ልብና ከይተርር፣ ካብ ጸጋ ኣምላኽ ከይንጎድል፣ መሪር ሱር ከዓ ከይበቁል። ምኽንያቱ እንታይ ዝገብረካ እዩ እዚ? እዚ ብቐጥታ ጃጅመንት ሰብ ቆሮንቶስ እንታይ ገይርዎ? ድራር ጎይታ፣ ከም ድራር ጎይታ ሲ ርእሱ ይምርምር ዝብል ሓቂ ትብል። ዝኾነ ክበልዕ ድራር ጎይታ ርእስኻ ምርምር። ምኽንያቱ ቅዱስ ኢኻ ትትንክፍ ዘለኻ ማለት እዩ። ርእስኻ ከይመርመርካ ተበሊዕኻ ግን ብሰንኪ ምኽንያት ኢሎም ኣብ ማእኸልኩም ብዙሓት ድቁሳት ኣለዉ፣ ሕሙማት ኣለዉ፣ ዝደቀሱ እውን እንታይ ኣለዉ? ክርስትያናት እኮ እዮም። ድራር ጎይታ ከይመርመሩ ስለ ዝተበልዑ ግን እንታይ ገይሮም? ተቐፂዖም። እንታይ ኢሉ ሽዑ ግን ምስ ዓለም ከይንቕፃዕሲ ሕጂ ኣብዚ ብጎይታ እንታይ ንገብር ኣለና? ንቕፃዕ ኣሎና ክብል ከሎ ምዕራፍ 11 ቀዳማይ ቆሮንቶስ ንርኢ ማለት። ስለዚ መሪር ሱር ከይበቁል፣ ከም ኤሳው ሸለል ዝብል ከይንኸውን ኣምላኽ ይርዳኣና። እግዚኣብሔር ዝተባረኸን ዝተመስገን ይኹን። ክብሪ ንእግዚኣብሔር ይኹን። ቁሩብ ጥቕሳት ክንበልኩም እየ እሞ እንዳወዳእና ክንከይድ ኢና። ኣብ ኤርምያስ ምዕራፍ 32፣ 38፣ 41 እንታይ ይብለና? ንሳቶም ህዝበይ ክኾኑ እዮም። ኤርምያስ 32 ቁጽሪ 38፣ 41። ንሳቶም ህዝበይ ክኾኑ እዮም፣ ኣነ እውን ኣምላኾም ክኸውን እየ። ብደሓን ርእሶምን ብድሕሪኦም ከዓ ንደሓን ደቆምን ክኸውንሲ ንሓዋሩ ምእንቲ ክፈርሑኒ ሓደ ልብን ሓደ መገድን ክህቦም እየ። ንኣታቶም ሰናይ ካብ ምግባር ከይዝሓፅሲ ናይ ዘለኣለም ኪዳን ክኣትወሎም፣ ካባይ ከይዘብሉ ከዓ ፍርሓተይ ኣብ ልቦም ክሕድር እየ። ኣሜን። ሓጎሰይ ሰናይ ክገብረሎም እዩ፣ ብኩሉ ልበይን ብኩሉ ነፍሰይን ብሓቂ ኣብዚ ሃገር እዚኣ ክተኽሎም እዩ እናዛረብ። እንታይ ንስዑ ግን ካባይ ከይዘብሉ ከዓ ፍርሓተይ ኣብ ልቦም ክሕድር እዩ። ኣብ ኢሳያስ 33 ካብ መገድኻ ክንዘብልሲ ንምንታይ ኢኻ፣ እንታይ እያ ትብል? ንልብናሲ ካብ ፍርሓትካ ንዓኻ ከይፈርሕ ንልብና ዘትረርካዮ ኢሉ። ኣብዚኣ ከዓ ትኽክል። ኣብዚኣ ከዓ ካባይ ከይዘብሉ ከዓ ፍርሓተይ ኣብ ልቦም ክሕድር እየ። ኣሜን ይሕደረና። በቃ ራዕራዕ ዝብል ንኣምላኽ ዝፈርሕ፣ ንኣምላኽ ዝፈርሕ ልቢ ምሻ ኣሎ። በቃ ሲምፕልስ በቃ ካብ ኣምላኽ ኮይኑ ኢልካሲ ንኣምላኽ ትፈርሑ በቃ። ዘይተርር ልቢ፣ ልስሉስ ልቢ፣ ናይ ስጋ ልቢ። ኣምላኽ ጎይታ ምስ ተቐበለ እንታይ ጌርና? ኤክስቸንጅ ጌርና። ናይ እምኒ ልቢ ጨካን ተሪር እንታይ ጌርዎ? ኣብ ዓድናስ ከምዚ ዘይበኪ ሰብኣይ ተኾይኑ ኣንበሳ ሰብኣይ ገለ እዩ ዝበሃል። ምኽንያቱ ጣዖት ተምልኽ ተኾንካ ልብኻ እምኒ እዩ ዝቕየር። ተሪር ዕንጨይቲ ኢኻ ትኸውን በቃ። ወላ ሓንቲ ፍርሓት ዘይብልካ ከምዚ፣ ሶሪ። ንኣምላኽ ዘይፍርሕ ዝኸውን እዩ በቃ፣ ዕንጨይቲ ኢኻ ትኸውን በቃ፣ ከምዚ ደረቕ። ሓቂ? ሽዑ ብፍላይ ኣብዚ ወተሃደራት ገዞም ጀነራል ተሪኢኹሞም ብዙሕ ግዜ ደም ስለ ዘሙ እዮም ዝብሉ ኩሉ ግዜ። ሕጂ እዚ ጅግና፣ ከምዚ ዓይነት ጅግና። እዚኦም ግን እንታይ እዮም? ሙሉኦም ጣዖት ዘምልኹ ዕንጨይቲ እዩ ልቦም፣ ናይ እምኒ እዩ ልቦም። ናይ ስጋ ልቢ ዘሎ እንታይ ይገብር? ዝበኪ፣ ዝጽሊ፣ ዝንሳሕ። ኣብ ቅድሚ ኣምላኽ መን እዩ ጅግና ሕጂ? ኣብ ቅድሚ ዓለም እቲ ደም ዝለመደ ጀነራል ተጋዳላይ ናይ ልቢ፣ ናይ እምኒ ልቢ ዘሎ ገለ ሜንታሊቲ ዘለዎ ጅግና ይበሃል። ብሃገር ይምጎስ ገለ። ኣብ ኣምላኽ ግን መን እዩ ዝምጎስ? ናይ ስጋ ልቢ ዘለዎ። ኣሜን። ትሕት ዝብል ልስሉስ ልቢ። ጎይታ እንታይ ነይሩ? ከመይ ዓይነት ልቢ ነይሩ ጎይታ? ኣነ ትሑት እየ፣ ልበይ ትሑት እዩ፣ ለዋህ እየ። ኣርዑተ ከምኡ መን እዩ ዝንኣድ ሕጂ ኣምላኽ? ንሱ እዩ። እግዚኣብሔር ይባረክ። እንታይ ኢሉ ብኤርምያስ? ታሕጓሱ ከዓ ፍርሓት እግዚኣብሔር ከውን እዩ። ንኣምላኽ ዝፈርሕ እንታይ ይገብር እዩ? ትሑት እዩ፣ ለዋህ እዩ። እግዚኣብሔር ይባረክ። ከምዚ ናይ እምኒ ልቢ የብልካ። ናይ እምኒ ልቢ ሲ መርገም እዩ። ጣዖት ምምላኽ ከምኡ ዝገብረካ። ንኣምላኽ ዝፈርሕ ሰብ ልቡ ትሑት እዩ። ንኣምላኽ ዘይፈርሕ ግን ዓለማዊ ማለት እዩ። ጨካን፣ ተሪር፣ ቀባጽ ገለገለ ዝበሃል ዓለም ትምጉሶ ማለት እዩ። ንኣምላኽ ዝፈርሕ ግን ልስሉስ፣ ለዋህ፣ ሕያዋይ። ኣገልጋሊ እግዚኣብሔር ሲ ሕያዋይ፣ ዕጉስ፣ ለዋህ እምበር ክበኣስ ኣይግብኦን ይብለና። ኣብ ካልኣይ ጢሞቴዎስ እንታይ ይገብር? ኣገልጋሊ ሕያዋይ፣ ለዋህ፣ ዕጉስ፣ ዘይበኣስ ኢሉ። ስለዚ ኣምላኽ ከምኡ ክንከውን እዩ ዘድልየና። ልስሉሳት ክንከውን ኢና። ኣሜን። ተረርቲ ክንከውን ኣይድልየናን እዩ። በዚ ሓጢኣት እዩ ንሰብ እንታይ ዝገብሮ? ልብኻ እምኒ እዩ ዝገብሮ። ደቂ እስራኤል ሲ ክሳዶም ጅማት ኢሎም፣ ሓቀይ? ከውሒ እንዳበሉ ዝወፀም። ከውሒ በቃ ከምዚ ዕንጨይቲ እዮም ተቐይሮም ነይሮም። ዋላ ንህዝቅኤል ክልእኮ ከሎ ሲ ንግንባርካስ ኣንጻር ግንባሮም ብላል ካብኦም ዝሰርጊ ኣቲረካ ኣይትፍርሓዮም ኢሎም። ምኽንያቱ ጣዖት ካብ ምምላኽ ዝተላዕለ ሲ ገቢሎም እዮም ነይሮም። ናብ ሰይጣን እንድሕር ጣዖት ተምልኽካ ናብ ምስሊ ሰይጣን ትቕየር። በቃ ኣዚኻ ኣሸጋሪ ሰብ ኢኻ ትኾን። እቶም ነቢያት ዘሸግሮም ነበሩ፣ እዞም ናይ ብሉይ ኪዳን ንኣምላኽ ፍርሕዎ ተመለሱ ክብሉ ከለዉ ብዳርባ በሎ። ምሕረት ዝበሃል የብሎም። ምኽንያቱ እንታይ እዩ? ንኣምላኽ ስለ ዘይፈርሕዎ ልቦም እንታይ ገይሩ? ጨካን፣ ዓለወኛ ዝብሎ መጽሓፍ ቅዱስ ተሪር ወለዶ ኮይኖም ማለት እዩ። እግዚኣብሔር ካብ ከምኡ ይሰውረና። ኣሜን። ንሕና ከምቶም ልቦም ናይ ስጋ ልቢ ዘለዎም ፍቓድ ኣምላኽ ንምግባር ዘበሉ፣ ንመዝሙር፣ ንቓል ኣምላኽ ዝጎዩ ከምኦም ኮይኑ ዕላማና። ኣምላኽና ዝተመስገነ ይኹን። ኢየሱስ ጎይታ እዩ። ኦኬ፣ እግዚኣብሔር ይባረኽ። ኣብ መዝሙር ዳዊት 86፣ "ወእግዚኣብሔር ብሓቅኻ ምእንቲ ክመላለስ መገድኻ መሃረኒ፣ ስምካ ክፈርሕ ንልበይ ኣዳልዎ።" ነቲ መዝሙር ዳዊት 119:18 ድማ፣ "ነቲ ናብ ፍርሓትካ ዝመርሕ ቃል ኣብ ባርያኻ ኣጽንዓዮ።" ኣሜን። ይጽናዕ። ናብ ፍርሓት ኣምላኽ ዝመርሓና ቃል ኣሎ። ኣሜን። ናብ ፍርሓት ኣምላኽ ዘብጽሓና ቃል ኣባና ይጽናዕ። "መገድኻ መሃረኒ፣ ስምካ ክፈርሕ ንልበይ ታግበር" ኢሉ። ኣዳልዎ፣ ስርሓዮ፣ መድምዶ ማለት እዩ። እግዚኣብሔር ይባረክ። ኢየሱስ ጎይታ እዩ። እግዚኣብሔር ዝተባረኸን ዝተመስገነን ይኹን። መዝሙር 112 ድማ ብምሉእ በረኸት እያ። ሃሌሉያ! እቲ ንእግዚኣብሔር ዝፈርሕ ሰብ፣ ብትእዛዙ ኣዝዩ ባህ ዝብል ሰብ ብፁዕ ኢሉ። ንኣምላኽ ዝፈርሕ እንታይ እዩ? He's blessed፣ ብፁዕ እዩ። ንኣምላኽ ዝፈርሕ ብትእዛዙ ባህ ዝብሎ ድማ ብፁዕ እዩ። ኣብ ዘሎ ጻድቕሲ ዕድሚኡ ከም ዝነውሕ፣ ትምኒቱ ኣብ ጸረርቲ ከም ዝርኢ፣ full of blessing እዩ። መዝሙር 112 ማለት እዩ። ከምኡ እውን መዝሙር 126፣ እቲ ንእግዚኣብሔር ዝፈርሕ ሰብ ከምዚ ኢሉ ክባረኽ እዩ። ደቅኻ መኣዲ ከም ኣውሊዕ ክኾኑልካ እዮም፣ ሰበይትኻ ከዓ ከም ፈራይት ክኾኑልካ እዮም። Full of blessing ኣብሎ ማለት እዩ። እንታይ ስለ ዝገበረ ግን? እቲ ንኣምላኽ ዝፈርሕ ሰብ ከምዚ ኢሉ ክባረኽ እዩ። እቲ ንእግዚኣብሔር ዝፈርሕ ሰብ ብፁዕ እዩ። እቲ ባህ ዝብሎ ብፁዕ እዩ እንዳበለ ይገልጸልና። እግዚኣብሔር ይባረኽ። የሱስ ጎይታ እዩ። ብርግጽ ከኣ ኢሉ ምሳሌ 23፣ ብርግጽ ዓስቢ ኣሎ፣ ትጽቢትካ ከኣ ከንቱ ኣይክኸውንን እዩ እሞ፣ ልብኻ ኩሉ መዓልቲ ፍርሃት እግዚኣብሔር ይሃልዎ እምበር ብሓጢኣተኛታት ኣይትቕናእ። ብርግጽ እንታይ ኣሎ? ንኣምላኽ ዝፈርሕ ሰብ ዓስቢ ኣለዎ። ኣይትቕናእ፣ ብዓመፀኛ ብሓጢኣተኛ ሰብ ኣይትቕናእ ኢሉ። ሓቂ ብፍላይ እዛ ኣይትቕናእ ትብል መፅሓፍ መዝሙር 37 እንታይ ኣሎ? በቶም መገዶም ዝሰልጠሎም፣ በቶም ረሲኣን ኣይትቕናእ ኢሉ። ሓቂ ኣሳፍ ዓንቶ ሪሓና ሲ እቶም ረሲኣን ምስ ረኣየስ፣ ራህዋ ረሲኣን ምስ ረኣኸሉስ ንደፋራት ኣይገብርሎም፣ ቀናእኩሎም ኢሉ። ሽዑ ከምኦም ክኸውን እየ፣ ንኹንቲ እየ በቃ ኢደይ ሓፂበ፣ ልበይ ኣንፂበ፣ ቤት ኣምላኽ፣ ቤት ኣምላኽ ዘለኹ እምበር በቃ ይሓልፈኒ እዩ ዘሎ ገለ ኢሉ። ደሓር ግን ናብ ልቡ ተመሊሱ ናብ ቤት መቕደስ ኣምላኽ ኮይኑ ሕስብ ተበለስ፣ ወይለ እዚኦም ኣብ መንደል ሃፅን እዮም ዘለዉ፣ ክጠፍኡ እንድዮም። ክምጥምጥ፣ ሕጂ ንዓይ ግን እንታይ ሽዑ ደሓር መቕረብ? ናብ ኣምላኽ ምቕራብ ይሕሸኒ። ነቲ ናይ ረሲኣን ገዲፉስ ናብ ይሕሸኒ ኢሉ። ኣብ ቤት መቕደስ ኣምላኽ ከይኣተወ ከሎ፣ ራህዋ ረሲኣን ርእሲ ቀኒኡሎም ኣይ። ቤት መቕደስ ኣምላኽ ምስ ኣተኻ ግን ኣተሓሳስባኻ ተቐይሩ። ከምኡ ደጋጥመኩም ሓደ ግዜ፣ ሰሙን ሙሉእ ሓደ ግዜ ኣብዛ ቸርች ክጽሊ ከምዚኣ ክንብርከኽ ከለኹ ሲ፣ ወይ ኣብዚኣ ምሳኹም ከለኹ፣ ተሓስቦ ዝነበርካስ ቅይር ትብል። ዋ፣ ኣንታ ሰሙን ሙሉእ ብሕማቕ ዝሓስብ ነይረ ትብል። ሓቀይ? እዚኣ ተዋፅእኒ እያ ትብል። ምኽንያቱ ኣብ ቤት መቕደስ ምስ ሓሰብካ፣ እግዚኣብሔር ናብ ቤትካ ምስ ኣተናሲ፣ ንስኻ ለኻ እንታይ ገበርና ኢሉ። ብዛዕባ ኣምላኽ ክትሓስብ ተጀሚርካ ናብ ንቡር ኢኻ ትምለስ። ናብ ልብኻ ኢኻ ትምለስ። ራህዋ ረሲኣን፣ ራህዋ ረሲኣን ደፋራት ኣይገብርና። ኣይትቐንን ኢኻ። ስለዚ እንታይ ኢሉ ኣብዚ 23 ናይ ምሳሌ፣ ብርግጽ ዓስቢ ኣሎ፣ ትጽቢትካ ከንቱ ኣይክኸውንን እዩ እሞ፣ ልብኻ ኩሉ መዓልቲ ፍርሓት እግዚኣብሔር ኣበይ ግና ኢሉ? ኣብዛ ልብኻ። ካብ መዓሙቕ ልብኻ ሲ ፍርሓት እግዚኣብሔር እንታይ ይገብረካ? ይሃልወካ። ብሓጢኣተኛ ግን እንታይ ትግበር ኢሉ? ኣይትቕናእ። ፍርሓት እግዚኣብሔር ዓስቢ ከም ዘለዎ ኣብ 11 ራእይ ዮሃንስ ኣላትና። እግዚኣብሔር ዝተመስገነ ይኹን። 11 እቲ ናይ መወዳእታ ፋይናል መለኸት ምስ ተነፍሐ፣ ንናእሽቱን ንዓበይትን ነቶም ንስምካ ዝፈርሑ ሲ ዓስቢ ትህበሉ ዘመን መጺኡ ክብል ከሎ ጽሑፍ ኣለዎ። ካብ ቁጥሪ 18 ንሓን ከንብባ እየ። ኣህዛብ ተቖጢዖም ቁጥዓኻ መጺኡ፣ እቲ ንሙታት እትፈርደሉ፣ ንባሮትካ ነቶም ነቢያትካን ቅዱሳንካን ስምካ እንታይ ዝገብሩ? ንዝፈርሑ ንኣሽቱን ዓበይትን ዓስቦም እትበሉ፣ ነቶም መጥፋእቲ ምድሪ እውን ተጥፍኣሉ ዘመን እንታይ ኣሎ እምበኣ ሕጂ? ብርግጽ ዓስቢ ኣሎ። ትጽቢትካ ኸኣ ከንቱ ኣይክኸውንን እዩ። ኣሜን። ልብኻ ኩሉ ግዜ ፍርሓት እግዚኣብሔር ኣለዎ። ሓደ መዓልቲ ኣሎ ኣብዚ ነቶም ንኣሽቱን ዓበይትን ባሮት እግዚኣብሔር፣ ነቢያት፣ ቅዱሳን ንዝፈርሑኻ፣ ስምካ ንዝፈርሑ ንኣሽቱን ዓበይትን ዓስቢ ትበሉ። ነቶም መጥፋእቲ ምድሪ ድማ ተጥፍኣሉ ዘመን መጺኡ። እዛ ዘመን እዚኣ ክትመጽእ እያ። ንጽበያ ኣለና። ኣሜን። ኣምላኽ ንኹሉ እኩብ ድምር ኣቢሉ ኣብ ኩሉ ዘመናት ስሙ ዝፈርሑ ዘገልገልዎ ዓበይትን ንኣሽቱን ነቢያት፣ ቅዱሳን፣ ባሮት ኩሎም እንታይ ዝገብሮም? ዓስቢ፣ ህያብ፣ ሽልማት ዝወሃብሉ ዘመን ኣሎ። ኣሜን። ስለዚ እዚ እንዳረኣኹም ንኣምላኽ ፍርሕዎ። ብርግጽ ዓስቢ ኣሎ፣ ትጽቢትካ ከንቱ ኣይክኸውን፣ ብፍላይ እዚ ኣይቆረጽን ይብለካ ኣሎ። ተስፋኻስ ኣይቆረጽን እግዚኣብሔር። ተስፋ እንታይ ክንገብሮ ኢና? ክንወርሶ ኢና። ተስፋና ኩሉ እንታይ ክንገብሮ ኢና? ካብቲ ኣምላኽ ብዛዕባ እስራኤል ተዛረበሲ ሓንቲ ቃል ካብ ባይታ ኣይተገበረትን ኢሉ። እዚኣ ግን ማእታ ተፈጺማ፣ ፋይናል መወዳእታ እያ ተፈጺማ። ሓደ መዓልቲ ድማ ኩለን ዘን ኣብ መጽሓፍ ቅዱስ ተስፋታት ተጻሒፈን ዘለዋ ሓንቲ እኳ ኣይተወደቐን እያ። ከፈጸማ እያ። ርስትና ክንወርስ ኢና። ዓስብና ክንረኽቦ ኢና። ኣሜን። ስለዚ ትጽቢትና እንታይ ክገብር ኣይከውንን እዩ? ከንቱ ኣይከውንን። ንኣምላኽ ንጸበዮ። ብፍላይ ንኣምላኽ ምጽባይ ሲ ኣብ ምሳሌ ነዊሕ ትጽቢት ኢሉ ንልቢ የማህምኖ፣ ተፈጸመ ድሌት ግን ነፍሲ እንታይ እዩ? ጥዕና ድዩ? ገለ ኢሉ። ኣብ ካልእ ግን እቲ ንሰብ ምጽባይ እንታይ ዝገብረካ? የማህምነካ፣ የጃጅወካ እዩ። ብጣዕሚ ሕማቕ ምጽባይ። እቶም ንኣምላኽ ዝጽበዩ ግን እዩ ሓይሎም ከም ንስሪ ይሕደስ፣ ይኸዱ እሞ ኣይደኽሙን፣ ይጎዩ እሞ ኣይሕለሉን። ኣሜን። ሕጂ ንኣምላኽ ዝጽበ ተኾይኑ ሰብ እንታይ ይገብርኒ? ኣይደክምን እዩ፣ ኣይሕለልን እዩ፣ ኣይስልችውን እዩ። እንታይ ደኣ? ሓይሉ ከም ንስሪ ይሕደስ፣ ይኸይድ እሞ ኣይደክምን፣ ይጎይ እሞ ኣይሕለልን ኢሉ። ኣምላኽ ንድኹም ሓይሊ ይህብ፣ ንስኑፍ ከኣ ኣብቲ ንኣምላኽ ምጽባይ ዘሎስ ኣብኡ ኸኣ full of blessing ኣሎ ማለት እዩ። ንእግዚኣብሔር ተዓጊሰ ተጸበኽዎ ኢልካ፣ ንሱ ኸኣ ደኒኑ ኣውያተይ ሰምዐ። ስለዚ ንእግዚኣብሔር ተዓጊስካ ምጽባይሲ ኣየሕፍርን። እንሆ እዚ ኣምላኽ ተጸበናዮ ኣየሕፍረናን ከኣ 25 ኢሳያስ። ንኣምላኽ ምጽባይ እንታይ ይገብር እዩ? ልብኻ የማህምንን እዩ። ንኣምላኽ ምጽባይ እንታይ ይገብር? ልብኻ ኣየሰላችዎን እዩ። ኣምላኽ ይመስገን። እንታይ እዩ ዝገብሮ? እቶም ንእግዚኣብሔር ዝጽበዩ። ስለዚ እቲ ምጽባይ ንሰብ ምጽባይ ንኣምላኽ ምጽባይ ፍልልይ ኣለዎ። እግዚኣብሔር ይባረክ። ስለዚ ተስፋና እዚ ዓስቢ ኣለና። ትጽቢትና እንታይ ኣይከውንን እዩ፣ ልብና ኣይማህምንን እዩ፣ ከንቱ ኣይከውንን እዩ። ብርግጽ ብርግጽ ፎር ሹር ዓስቢ ኣለና። ኣምላኽ ዘመን ከምጽእ እዩ። ነቶም ነቢያትን ባሮትን ዓበይትን ንኣሽቱን ስሙ ንዝፈርሕዎ ዘበሉ ኩሎም እክብ ድምር ኣቢልካ ገብሮ እዩ፣ ዓስቢ ክህቦም እዩ። ነዞም ካባኹም ነዞም ንኣሽቱ ደቂ መዛሙር ጣሳ ማይ ዘስትሲ ኣብ መንግስቲ ኣምላኽ ኣሎ ዓስቢ ኣሎ። ጣሳ ማይ እቲ ንቅዱሳን ኢልኩም ዘገልገልኩሞ ተገልግልኩሞ ዘለኹም ዝርስዕ ገፋዕ ኣምላኽ ኣይኮነን። ዓስቢ ኣለና። ኣሜን። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝጽበይዎ ድማ ዓስቢ ከም ዝበሉን ክኣምን ይግብኦ። ናብ ኣምላኽ ዝመጽእ ዓስቢ ከም ዘለካ ክትኣምን ይግባእ። እቲ ዓስቢ ኣለና። ንኣምላኽ ምፍራሕ እንታይ ኣለና? ዓስቢ ኣለና። ስለዚ ንኣምላኽ ምፍራሕ ቀጽልዎ። እግዚኣብሔር ይባረኽ። ዓስቢ ትሕትናን ፍርሓት እግዚኣብሔርን ሲ ኢሉ ሃብትን ክብረትን ህይወትን እየን ኢሉ ኣብ 22 ምሳሌ ቁጥሪ 4። ዓስቢ ትሕትናን ፍርሓት እግዚኣብሔርን ሲ ሃብቲ፣ ክብረት፣ ብፍላይ ኣብ ብሉይ ኪዳን ዝባረኽ ሰላም ዝርከብ ኣብ ቤትና ህይወት መን እዩ? እቲ ንኣምላኽ ዝፈርሕ ሰብ እዩ ማለት እዩ። ስለዚ ኣብ ሓድሽ ኪዳን እውን ንኣምላኽ ምፍራሕ ከም ዘሎ ርኢና ኣለና። ኣብ ክንደያ ዘላ 9 ግብረ ሃዋርያት እያ ዘላ ሓቀይ? እታ ማሕበር ሲ ከነንብባ ኢና። ብፍርሓት እግዚኣብሔር ትመላለስ ዝነበረት ማሕበር ጳውሎስ ጎይታ ምስ ተቐበለ ምዕራፍ 9 ቁጥሪ 30 ከባቢ 9:31። ከምኡ ኸዓ ነታ ኣብ ኩላ ይሁዳን ገሊላን ሰማርያን ዝነበረት ማሕበር ብዘላ ሰላም ኮነላ። እንዳተሃነጸትን ብፍርሓት እግዚኣብሔር እናተመላለሰትን ብምርዳእ መንፈስ ቅዱስ እንዳዓበየት ከደት። እዛ ማሕበር ከምኡ ትኹን። ኣሜን። እንታይ እንዳገበረት? እናተሃንጸትን ብፍርሓት እግዚኣብሔር እናተመላለሰትን ብምርዳእ መንፈስ ቅዱስን እናዓበየት ከደት። ኣሜን። ፍርሓት እግዚኣብሔር መንፈሳዊ ዕቤት ምንጩ ፍርሓት እግዚኣብሔር እዩ። ንኣምላኽ ንፈርሕ ተኾይና ክንዓቢ ኢና። ኣሜን። መንፈሳዊ ዕቤት ማለት ኣምላኽ ኣባኻ ክዓቢ ከሎ ማለት እዩ። እግዚኣብሔር ኣባኻ እንታይ ይገብር? ይገዝኣካ፣ ይወርሰካ። ኣሜን። ኩልንትናኻ ይወርሰካ፣ ስጋኻ፣ ነፍስኻ፣ መንፈስካ ማለት እዩ። ኩሉ ኣብ ትሕቲ እግሩ ይመጽእ ማለት እዩ። እግዚኣብሔር ይባረክ። ስለዚ ንኣምላኽ ምፍራሕ ዓስቢ ኣለዎ። ሓደ ዓስቢ እንታይ እዩ? ቤተ ክርስቲያን ትዓቢ፣ ትህነጽ፣ ብምርዳእ መንፈስ ቅዱስ ከዓ እንዳወሰኸት ትኸይድ። እግዚኣብሔር ይባረክ። ሃሌሉያ። እምበኣርከ ኣቱም ፍቕራተይ፣ ተስፋ እዚ ካብ ዝህልወና ሲ እንታይ ንግበር ኢሉ? ብፍርሓት ኣምላኽ ቅድስና እንዳመላእና ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ነንጽህ። ምዕራፍ 7 ካልኣይ ቆሮንቶስ። እንታይ ካብ ዝህልወና? እዚ ተስፋታት እዚ ካብ ዝህልወና። ኣቐዲሙ እንታይ ኣለዉ? ንስኻትኩም ህዝበይ ትኾኑኒ፣ ኣነ ኸዓ ኣምላኽኩም እኾነኩም፣ ኣወዳተይን ኣዋልደይን ክቕበለኩም እየ ምስ በሎም፣ እዚ ኩሉ ተስፋ ኣሎ። ሽዑ እዚ ካብ ዝህልወና ደኣ እሞ ኢሉ፣ ብፍርሓት ኣምላኽ ቅድስና እናምላእና፣ ብምንታይ? ብፍርሓት ኣምላኽ። እግዚኣብሔር ዝተመስገነን ዝተባረኸን ይኹን። ሽዑ ካብ ምሳሌ ከምዚ ዝብል ቃል ከም ዝብል ስብለኒ፣ ምሳሌ 19:23፣ ፍርሓት እግዚኣብሔር ናብ ህይወት የብጽሕ ኢሉ። ሳልኡ ሰብ ጸጊቡ ኸዓ ይሓድር፣ ክፉእ ከዓ ኣይረኽቦን። ፍርሓት እግዚኣብሔር ናብ ህይወት የብጽሕ፣ ሳልኡ ሰብ ጸጊቡ ይሓድር፣ ክፉእ ከዓ ኣይረኽበካ። ኣሜን። ኣብ መንጎና ጠሚኻ ሓድር ዘሎ ድዩ? የለን ምሽ? ኩልና ብኩሉ ነገር ጸጊብና ክንሓድር ተኽእሎና ኣሎ። ፍርሓት እግዚኣብሔር ካብ ክፉእ፣ ክፉእ ከዓ እንታይ ይገብረካን እዩ? ኣይረኽበካን። እንደገና 14:27 ከዓ ካብ ወጽመድ ሞት ከተምልጥሲ ፍርሓት እግዚኣብሔር ናይ ህይወት ፈልፋሊ ምንጪ ማለት እዩ። ምሳሌ 16:6 ከዓ ብምሕረትን ብሓቅን ስሬትን